መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ክልተ ነጥብታት ክነግረኩም ይደሊ፣ ካብቲ ዘዕንቅፈና ዘሎ ኣብ ህይወትና ብናተይ ርእይቶ ማለት እዩ። እዚ ከዓ ብናተይ ርእይቶ ጥራይ ዘይኮነስ እቲ ኣብ ሳይኮሎጂ ከማን ዝበሃል ክንብሎ ንኽእል ኢና። እዚ ከዓ ብሓፈሻዊ ፍልጠት ማለት እዩ። ሶ ቀዳማይ ነገር ካብዚኤን ነጥብታት ዝብለኩም ዘለኹ፣ በዚኤን ነጥብታት ኮንትሮል ክንከውን የብልናን። ቅድሚ ኩሉ ብሓፈሻዊ ሕሉፍ ናትና፣ ሕሉፍ ዝሓለፈ ሓሊፉ እዩ። ሎሚ ካልእ ዓይነት ሰብ ክንከውን ንኽእል ኢና። ትማሊ ካልእ ዓይነት ሰብ ነርና። ሓደ ከምኡ ከዓኒ ብናይ ሰንኪ ካልኦት ሰባት ኣተሓሳስባ ወይ ርእይቶ ብዛዕባና ወይ ድማኒ ፍርዲ፣ ሰባት ይፈትዉ እዮም ብዛዕባና ክፈርዱ። ሰባት ከምዚ ኢኻ፣ ከምዚ ኮንካን፣ እዚ ኸ ሓሲብካ ክብሉኻ ይደልዩ እዮም። እዚ ከዓኒ ክዕንቅፈና የብሉን። እሱ ናቶም ኣተሓሳስባ እዩ፣ ድማ ከዓኒ ናቶም ፍርዲ እዩ። ከም መወዳእታ ፍርዲ ኢልና ኣይንቑጸሮ። ሰብ ዝበለካ ናይ ግድን ኣይኮንካን፣ ባዕልኻ ኣዛዊርካ ምዘኖ ዝብሉኻ ዘለዉ። ኦፍ ኮርስ ሳምታይምስ ክእርሙኻ ደልዮም ከማን እቲ ናቶም ኣተሓሳስባ ክነግሩኻ ይኽእሉ እዮም። ግን ኣዛዊርካ ክትሪኦ ክሕብረካ ይደሊ። እሳቶም ዝበሉኻ ኣይኮንካን ንስኻ። ምዘኖ፣ ስለምንታይ እዮም ዝብሉኻ፣ ካብ ምንታይ ተበጊሶም እዮም፣ ንጽቡቕ ኢሎም ድዮም ከምኡ ዝብሉኻ ዘለዉ ኢልካ ባዕልኻ ክትመዝኖ ፈትን ማለት እዩ። ከምዚ ዊክትም ማይንድሴት ከዓ ኣይነሕድር። ደሓር ድሕሪ እዚአን ነጥብታት ናይ ዊክትም ማይንድሴት ብዝያዳ ክነግረኩም እየ እንታይ ማለት ከም ዝኾነ። ኤንድ ኦልሶ ክዎትስ ከዓ ክነግረኩም እየ፣ እንታይ ኣሎ ክሕግዘና ዝኽእል ወይ ኣተሓሳስባና ብምንታይ ክንቅይሮ ንኽእል ክነግረኩም ይደሊ። ከምኡ ከዓ ሊሚትድ ብሊፍስ ማለት ስኒ፣ ያ ሊሚትድ ማይንድሴት ኣይሃልወና። ኩሉ ንደልዮ ክንበጽሖ ከም ንኽእል ክንፍትን፣ ክንሓስብ፣ ክንኣምን ክንፍትን ኣለና። ተረዲእኩምኒ? እቲ እምነት ንባዕልኻ ኣብ ህይወትካ ዘሎ ብዛዕባ ናትካ መጻኢ እሱ ብጣዕሚ ወሳኒ እዩ። እንድሕር እስኻ ባዕልኻ ሊሚት ትገብረሉ ኮይንካ፣ ክላእ ኣነ ኣበይ ተማሂረ፣ ክላእ ኣነ እንታይ ክኢለ ኢልካ ንነብስኻ ዳውን ትገብራ እንድሕር ኮይንካ፣ ሊሚት ትገብረሉ ኣለኻ፣ ዶብ ትገብረሉ ኣለኻ። እቲ ናትካ ፖቴንሽል፣ እቲ ናትካ ክትበጽሖ ትኽእል ስኒ ሊሚትለስ ከም ዝኾነ እመን ኢኻ። መፍትሒ ከም ዘለዎ ከም ትረኽበሉ እቲ ሽግርካ ከዓ ክትኣምን ኣለካ። ስለዚ እቲ ጽልዋ ካብ ደገ ዘለካ ኣብ ህይወትካ ኮንትሮል ክገብረካ የብሉን። ንኣብነት ኣብ ኣተዓባብያና ከማን ክላእ እስኻ ደኣ ከምዚ እንዲኻ፣ ክላእ ከምዚ እንዲኻ ይብሉኻ ምሽ? እዚኢታት ከዓ ካብ ሓንጎልካ ክትድምስሶ ኣለካ። ማለትስ ኮንሽስ ኮይንካ ከምዚ ይብሉኒ ስለ ዝነበሩ እየ ጠባየይ ከምዚ ኮይኑ ዘሎ ኢልካ ጥራይ ዘይኮነስ እስኻ ኸኒ እንታይ ክትገብር ትኽእል፣ እቲ ዘሎ ጉድለት ናትካስ ክትቅይሮ ትኽእይረሉ መገዲ። እዚኣ ነጥቢ ክትርድኡለይ ተስፋ ይገብር። እንድሕር ዘይተረዳእትኩም ታሕቲ ጸሓፉለይ። ሶሪ፣ ሳምታይምስ ብትግርኛ ከረዳእኩም ገሊኡ ከቢድ እዩ ንዓይ። ከምኡ ከዓ እቲ ሪሌሽንሽፕ ዘለና፣ እቲ ርክብ ዘለና ኣብቲ ማሕበራዊ ህይወት ናትና፣ መሓዛኻ ድያ፣ ዓርክኻ ድዩ፣ ሰበይትኻ ድያ፣ ሰብኣይክ ድዩ፣ ፋሚሊ ናትክ ድዩ፣ ዘመድክ ድዮም፣ ቤተሰብ ድዮም፣ ብዘየገድስ፣ ወይ ኣብ ስራሕኺ ዘለዉ ክሳብ ክንደይ ኮንትሮል ይገብሩኺ፣ ክሳብ ክንደይ ኮንትሮል ክገብሩኺ ኸ ይፍትኑ። እዚኢታት ከማን ኣብ ካልእ ኣምጽአዮ ነይረ ቅድሚ ሕጂ፣ ኣብ ውልቂ ዕቤት ትብል ፕሌይሊስት ፈትሽዎ። ሳምታይምስ እቲኦም ዝቐርቡና ንጽቡቕ ኣምሲሎም ኮንትሮል ክገብሩና ይፍትኑ እዮም። እዚ ከዓ ክነስተብህለሉ ኣለና፣ ክርዳኣና ኣለዎ። እቲ ህይወት ናትናስ እሳቶም ክዝውርዎ ይደልዩ። ተረዲእኹምኒ? እቲ ህይወት ናትናስ እሳቶም ብናቶም ኣተሓሳስባ ክንምርከኽ ወይ ክንከይድ ይደልዩ። እቲ ናትና ከዓኒ ኣይቅበልዎን። ስለዚ እቲ ኣውተንቲሲቲ እስኻ ናትካ ክትፈልጥ ኣለካ። ብዘይ ጽልዋ ኩሉ ግዜ ኣለና እንዶኒ፣ ናይ ጥዑያት መሓዙት እንድሕር ኣለውና፣ ምስኦም ዕብየት ክንዓቢ ንኽእል ኢና። እንድሕር ጥዑያት ዘይኮኑ ከዓ ጽልዋ ኣለዎ ክትብል ትኽእል ኢኻ። ግን ናትካ ኢንዲቪድዋሊቲ፣ ኣውተንቲሲቲ፣ ናትካ መገዲ እንድሕር ፈሊጥካ ግን እቲ ጽልዋ ኸማን ክቕንስ ይኽእል እዩ። ብዘየገድስ ምስ መን ከም ዘለኻ፣ እንታይ ርክብ ከም ዘለካ፣ ክሳብ ክንደይ ከዓ ኮንትሮል ክገብሩኻ ይደልዩ። ወይ ድማ ሳምታይምስ ብሕልፊ ኣብ ሪሌሽንሽፕ ናይ ፍቕሪ ብሕልፊ ምስኦም ከዓ ዝያዳ ርክብ ስለ ዘለካ፣ እዚ ምስ ኣብቲ እንታይ ዝበሃል፣ ኣብቲ ሓዳርካ ድዩ ገለ፣ ኣብኡ ኸማን ከምኡታት ኣሎ። ብዝያዳ እቲ ሰብ ኮንትሮል ክገብረካ ይደሊ፣ እቲ ናትካ ህይወት ኮንትሮል ክገብሮ ይደሊ። እዚ ከዓ ኣብ ከምዚ ከዓ ክንረዳዳእ ኣለና፣ ፍቓድ ክንህቦም የብልናን። በርከ እንድሕር ማራ በዚሑ እቲ ሰብ ኮንትሮል ክገብረካ፣ እስኻ ከዓ ከይተረዳእካ ኣፍቂድካሉ፣ ድሓር ናይ ነብስኻ ትደልዮን ትገብሮን ከማን ኣይትፈልጥን ኢኻ። እቲ ናትካ ተኣማምነት ኣየለን ማለት እዩ። ተረዲኹምኒ? እቲ ኣብ ነብስኻ ተኣማምነት ዝግባኣካ ብዙሕ የለን። ሰልፍ ኮንፊደንስ ይጎድል ኣሎ ማለት እዩ። ከምኡ ከዓኒ ገንዘብ ኮንትሮል ክገብረና የብሉን። ንገንዘብ ኢልናስ ንሕልናና ክንሸይጥ የብልናን። ንገንዘብ ኢልና ካልእ ፕራዮሪቲ ክንህቦ ዝግብኣና ኣብ ህይወትና ፕራዮሪቲ ከይሃብና ክንሓልፎ የብልናን። ጽባሕ ዕጽፊ ክንከፍለሉ ንኸውን ኢና። ተረዲኹምኒ? ኣብዚኣ ኸማን ክትርድኡለይ ተስፋ ይገብር። ኣብ ካልእ ቪድዮታት ከማን ብዝያዳ ጠቒሰ ኣለኹ። እዚኣ ሳምታይምስ ኣይርድኣናን እዩ። ተረዲኹምኒ? ሕጂ ንኣብነት ያ እንዳፈለጥካ ጽቡቕ ከም ዘይኮነ እዚ ፕሮዳክት ያ ንሕልናኻ ትሸይጥ ኣለኻ፣ ናብቲ ሰብ ግን ተብጽሖ ኣለኻ ንገንዘብ ኢልካ። ተረዲኹምኒ? ወይ ድማ ኣብዚ ሶሻል ሜድያ ንሪኦ ዘለና ንሓደ ሰብ ዳውን ትገብሮ መታን ወይ ንሓደ ሰብ ብዘይከውን ጸለመ ትፈጥረሉ፣ ናብ ዘይ ጉዳዩ ትራውማ ትእትዎ ንገንዘብ ኢልካ። እቲ ሕልናኻስ ትሸጦ ኣለኻ ማለት እዩ። ጽባሕ ንኮ ግን ንዓኻ እዩ ዘዕንቅፈካ። እቲ ገንዘብ ኮንትሮል ገይርካ ኣሎ ማለት እዩ። ስለዚ እዚአን ሓሙሽተ ነጥቢ እስኻትኩም እንታይ ከም ትሓስቡ ንገሩኒ እሞኒ፣ ከመይ ትረኽብዎን? ካልእ ነጥብታት ከ ኣሎ ዶ ካብቲ ኮንትሮል ክንከውን ዘይብልና? እንታይ ትብሉ? ኣብዚ ታሕቲ ጸሓፉለይ። እዚ ኢታት ዝብሎ ዘለኹ ኸ ተረዲእኩም ሎ ዶ ወይ ኣስተብሂልኩምሉ ዶ ትፈልጡ? ኤንድ ብዙሕ ግዜ ሰብ ከማን ኮንትሮል ክገብረካ ደልዩ፣ ጽቡቕ መገዲ እንዳኸድካ እቲ ናትካ ሕሉፍ ይነግረካ። ከምዚ እንዲኻ ነርካ፣ እስኻ ደኣ ከምዚ እንዲኻ፣ እንታይ ሕጂ እንታይ ኢኻ እስኻ፣ ካባኻ እንታይ ኢና ክንመሃር ገለ ኢሎም ዳውን ይገብሩኻ። ናይቲ ዝሓለፈ እስኻ ናይ ትማሊ ዝነበርካስ ሎሚ ካልእ ሰብ ክትከውን ትኽእል ኢኻ። ስለዚ ኣብ ከምኡ ኸዓ ንጠንቀቕ። ቀዳማይ ነገር እዚ ኩሉ ግዜ ክብል ከለኹ እቲ ሰብ ዘጓንፎ ዘሎን እቲ ሰብ ከምኡ ዝገብርን ዘሎን እዩ። ንንሕድና ኸዓ ንፈትሻ ነብስና፣ ንነብስና ንኻልእ ሰብ ከምኡ ዳውን ንገብር ኣለና ዲና? ንኻልእ ሰብ በሰላ ንሓድገሉ ኣለና ዲና? ኮንትሮል ክንገብር ንደሊ ዲና? ከምኡ ኸዓ ብናቱ ሕሉፍ ዶ ን10 ግዜ ንዛረብ? ጽቡቕ መገዲ ሒዙ ከሎ ክንዕቅፎ ንፍትን? ንነብስናስ ንፈትሻ። ስለምንታይ ኢና ኸ ከምኡ ንገብር ዘለና? ካብ ምንታይ ተበጊስና ኢና ከምኡ ንገብር ዘለና? እንታይ ክንረኽበሉ ኢና ከምኡ ንገብር ዘለና? ንምሸቱ ንዓኻ እዩ ዘዕንቅፈካ። እዚ ኩሉ ንኻልእ ሰብ እንድሕር ትገብረሉ ከምዚ ትዕንቅፎ ኣለኻ፣ ንምሸቱ እዩ ዝገደካ ንዓኻ። ምናልባት ኣብቲኣ እዋን እቲኣ ነቲ ሰብ ትጎድኦ ትህሉ። ንምሸቱ ግን ዝያዳ ዕጽፊ፣ 10 ዕጽፊ ወይ ዝያዳ እስኻ ኢኻ ክትዕንቀፍ። እዚ ኸዓ ኩሉ ግዜ ኣብ ሓንጎልና ክኸውን ኣለዎ። እዚ ኸዓ ዩኒቨርስ ሎ እዩ። ኣብ ሃይማኖታት ከማን፣ ኣብቲ ዓበይቲ ሃይማኖታት ከምኡ ይበሃል እዩ። ኣብ ኩሉ ግን ከምኡ ይበሃል እዩ። ዩኒቨርስ ሎ እዩ ማለት ኣብ ኩሉ ሕጊ ናይ ዓለም ክትብሎ ትኽእል ኢኻ። ናይ ሃይማኖት ጥራይ ኣይኮነን፣ you know፣ ከምዚ ያ ዝዘራእኻዮ ኢኻ ትረክብ ነው። ሶ እዚ ኸዓ ንጠንቀቐሉ ክብለኩም ይደሊ። ሕጂ ሎመዓልቲ ግን ቀንዲ ኣብቲኣ ሊሚትድ ማይንድሴት ዝያዳ ክነግረኩም ይደሊ። ሊሚትድ ማይንድሴት ብዙሕ ግዜ እንዲና ንሰምዓ ኣብዚ ሶሻል ሜድያ ከማን ብእንግሊሽ ስለ ዝኾነ ንገሊኹም ግን ኣይርድኣኩምን ይኸውን። እንታይ ማለት እዩ ሊሚትድ ማይንድሴት? ኣብኣ ክጸቅጥ ይደሊ። ፐርከ ብብዝሒ ስለ ኣብዚ ሕብረተሰብና ዝሪኦ ዘሎ ድማ እዚ ከምዚ ዓይነት ጠባያት ከዓኒ ሓደ ካብቲ ምልክት ናይ ትራውማ ከማን ክኸውን ይኽእል እዩ። እዩ ጥራይ ኣይብልን እየ ዘለኹ፣ ክኸውን ግን ይኽእል እዩ። ብዙሕ ግዜ እንድሕር ከቢድ ትራውማ የሕሊፍካ፣ ኣዞ ከቢድ ትራውማ ኣብ ናትካ ብንእሽተኻ ከለኻ ድዩ፣ ኣብ መገዲ ድዩ፣ ኣብ ህይወትካ ድዩ፣ ምስ ዓበኻ ድዩ፣ ትራውማ ብዝኾነ መገዲ ክበጽሓካ ይኽእል እንድዩ። ኣብ ውግእ ጥራይ ኣይኮነን። ኣብቲ ኣተዓባብያ ከማን፣ ካብ ኣተዓባብያ ከማን ትራውማ ክትሕድር ትኽእል ኢኻ። ካብ ናትካ ሪሌሽንሽፕ ዝነበረ ሓደ ናርሲስ ሰብ ዝነበረ ጭካን ሰብ ከማን ከቢድ ትራውማ ክሓድገልካ ክእል እዩ። ኣብ ህይወትካስ ብጠቕላላ፣ ኣብ ስራሕኻ ከማን ከምኡ፣ ብሰንኪ ስራሕኻ ከማን ትራውማ ክሕዘካ ክእል እዩ። ኣብኡ ዘጓነፈካ ማለት እዩ። እቲ ዝሓለፈ ከሎ፣ ዝሓሊፉ እንድዩ እቲ ሽግር፣ ግን በሰለ ይሓድገልካ። እቲ በሰለ ከዓ ከመይ ኮይኑ ይስምዓካ? ክሳብ ሎሚ ጸጸኒሑ ኣብ ሓንጎልካ ይጸልወካ፣ ታራ ይጻወት። ጸጸኒሑ ከዓ ስእሊ ይመጻካ ወይ ፍርሓት ይመጻካ። ትዝክሮ፣ ፍላሽባክ ዝበሃል ኣሎ። እቲ ክፉእ ዘሕለፍካዮ ጸጸኒሑ ይረኣየካ። እዚ ሕጂ ኣብ ቆለውዕ ከማን ክትረኽቦ ትኽእል ኢኻ፣ ኣብ ዓበይቲ ሰባት ከማን ክትረኽቦ ትኽእል ኢኻ። ክተለልዮ ግን ኣገዳሲ እዩ። ካብ ምንታይ፣ ስለምንታይ ከምዚ ይኸውን ኣለኹ? ሳምታይምስ እቲ ምኽንያት ጥራይ ከማን ድሕር ፈሊጥካዮ መፍትሒ ክትረኽበሉ ይቐልል። ካብ ጠባየይ ተቐይሩ ግን ኣይርድኣንን ኣሎ። እንታይ እዩ ገለ፣ እንታይ እየ ሓንጎለይ ክሳብ ክንድዚ ዝናወጥ ዘለኹ? ፈራሕ ክትቅየር ትኽእል ኢኻ፣ ተባዕ ዝነበርካ ቀደም። ከምኡ ከዓኒ እዚ ድቃስ ክኣብየካ ክእል እዩ። ቅሳነት ብውሽጥኻ ክትስእን ትኽእል ኢኻ፣ ወይ ካብ ሰብ ክትእለይ ጥራይ ይግድደካ ነብስኻ፣ ንሰብ ትጸልእ፣ ሰብ እምነት፣ ከም ቀደምካ ኣብ ሰብ እምነትካ ይጎድል፣ ኔጋቲቭ ጥራይ ትሓስብ፣ ከምዚ ምሻለኩም ከምዚ ጥራይ ከጓንፈኒ ፍርሓት የሕድረልካ። ሶ ብዙሕ ነገር እዩ እቲ ከጓንፈካ ዝኽእል ብሰንኪ ትራውማ። ኤንድ እዚ ከዓ ክነስተብህለሉ ኣለና፣ ክንዕርዮ ከዓ ንኽእል ኢና። እንድሕር ፈሊጥናዮ ሞር ኮንሽስሊ ማለት ስኒ ተረዲእና፣ ብዝያዳ ክንፈትሖ ክንፍትን ንኽእል ኢና ማለት እዩ ባዕልና ወይ ድማ ብሕክምና። ሕክምና ክብለኩም ከለኹ ግን እቲ ዝተፈላለየ እንድዩ ዘሎ። ኣብ ከምኡ ከማን እዚ ትራውማ ትሪትመንት ባዕልኻ ክትገብሮ ትኽእል ብዙሕ ነገር ኣሎ። ሓደ፣ ካልኣይ ነገር ከዓ ንባዕሉ ኣፍልጦ እንድሕር ብዛዕባ እዚኢታት የሕዲርካ ንነብስኻ ክትርድኣ ዝያዳ ይቐልል ማለት እዩ። ኩሉ እቲ ጉዳይ ከዓ ዝያዳ ክተተኣሳስሮ ይቐልል ክትብሎ ትኽእል ኢኻ። ድማ ከዓ ናይ ሕክምና ክብል ከለኹ ከዓ ከምዚ ንኣብነት ቴራፒ፣ ናብኡ ኸድካ ዲኻ ክትዛረብ፣ እሳቶም ከማን ሽዑ ክነግሩኻ እዮም፣ እዝን እዝን ክሕግዘካ እዩ፣ ከምዝን ከምዝን ግበር ኢሎም፣ ካብዚ ሽግር ክትወፅእ ሓበሬታ ይህቡኻ እዮም። ተረዲእኹምኒ? ኣነ ካብ ኩሉ እቲኣ ተፅላኣኒ እንታይ እያ? ግን ብኸምኡ ከዓኒ ኣብ ከምኡ ተጠንቀቑ፣ ኣስተብህሉ ዝብለኩም ኩሉ ግዜ ናብ ሓኪም ኣይትኸይዱ ዘይኮነስ፣ ሞር ግን እቲ ኣብዚ ሞደርን ሜዲሲን ብሕልፊ ኣብዚ ፋርማ ኢንዳስትሪ ማራ ሓይሊ ዘለዎም፣ እቲአን ዝሓየላ ኢንዳስትሪ ኣብዚ ዌስተርን ካንትሪስ፣ ኣብዚ ምዕራባዊ ሃገራት መን እየን እንድሕር ኢልኩም፣ ፋርማ ኢንዳስትሪ፣ ፋይናንስ ኢንዳስትሪ ኤንድ እዚአን ሩስቱንግ፣ እዚ ናይ መሳርያ፣ እዚ ሩስቱንግስ ኢንዱስትሪ፣ እዚአን ካብቲአን ዝሓየላ እየን እያ። ርኢና ኢና ኣብ ግዜ ኮሮና ከመይ ገይሮም ተፃዊቶምልና። ብሕጂ ካልእ ቪድዮ ከምፅእ ይኸውን እየ ግዜ እንድሕር ኣኺልኒ። ናይ ከምኡ ናይዚ ፋርማ ኢንዳስትሪ ክሳብ ክንደይ ተራ ከም ዝፃወት ኣብዚ ሕብረተሰብ፣ ክሳብ ክንደይ ከዓ ሕልና ከም ዘይብሉ ከርእየኩም ደስ ይብለኒ። በርከ ብዘይ ምኽንያት ኣይኮንኩን ከምኡታት ኣብ ናተይ ቪድዮ ዝብል። ተጠንቀቑ ኢኹም። እንታይ ዓይነት ከኒና ፕሪስክራይብ ይገብረልካ ሓኪም፣ ሱቕ ኢልካ ኣይትውሰዶ። ንዓኻ ድዩ ንደቅኻ ፈትሾ። እንታይ ሳዕቤናት ኣለዎ፣ እንታይ ክትገብር ትኽእል፣ ብጀካ እዚ ከኒናስ ካልእ እንታይ ኣሎ መፍትሒ እቲ ጉዳይ እቲ ኮይንካዮ ዘለኻ ኢልካ ክትፍትሾ ትፍትን ኣለካ። ሓላፍነት ናትካ እዩ፣ ሓላፍነት ናይ ሓኪምካ ጥራይ ኣይኮነን። እዚ ግን ኣብ ካልእ ዝያዳ ክገልጸልኩም ደስ ይብለኒ። በርከ ኣብዚኣ ጌጋ ርድኢት ኣላትና። ሓኪምካ ሕተት፣ ሓኪምካ ሕተት። የስ፣ ምሕታት ጽቡቕ እንድዩ። Fragen kostet nichts ይበሃል ኣብ ጀርመን። ምሕታት ወላ ሓደ ትኸፍለሉ ነገር የለን። ግን እቲ መልሲ ዝትወሃቦ ከዓ ፈትሾ ኢኻ። ሓኪም ኣይትኹን እምበር ኣብዚ እዋን እዚ ኩሉ ክትፍትሾ ትኽእል ኢኻ። ገሊኡ ፕሪስክሪፕሽን ኣሎ። ሕፅር ዝበለ ክነግረኩም ጥራይ፣ ቀልጢፉ ናብ ወልፊ ዘእትወካ። ካልእ መዓልቲ ከምፅኦ እየ። ግዳይ ዝኾኑ ሰባት ከዓ እኹላት ኣለዉ። ብሰንኪ ሜዲኬሽን ክንደይ ሰባት ዝጉድኡ ኣለዉ። ያ፣ jeder dritte Tote ኣብዛ ዓዲ ኣብ ጀርመን ካብቲኦም ዝሕከሙ ብሰንኪ ፋርማ ኢንዳስትሪ እዮም ዝበሃል ስታቲስቲክ ኣሎ ማለት እዩ። እዚ ከዓ ብዘይ ምኽንያት ኣይኮነን። ስለዚ ንደቅና ዲና ንዓና ዲና ንዝኾነ ስቕ ኢልና ዝሃቡና ኣይንሃቦም ወይ ኣይንውሰድ ክብለኩም ይደሊ። ኣብ ካልእ ቪድዮታት ብዝያዳ ገሊፀዮ ኣለኹ፣ ስኢታት ፈትሽዎ። ሶ ኦኬ፣ ሕጂ ባዕልና ንነብስና ክንሕግዝ ክንፍትን ኣለና። እዚ ቴራፒ ግን ኩሉ ግዜ ፅቡቅ እዩ። በብዓይነቱ ቴራፒ ኣሎ። ኣብኡ ከማን ሽሕን ሚእትን ናይ ዘረባ ጥራይ ዘይኮነ ናይ ኣርት ኣሎ፣ ናይ ብዙሕ ነገር ኣሎ። ንባዕሉ ፈትሽዎ ኣብ ጉግል AI ብትግርኛ ከማን እንታይ ዓይነት ቴራፒ ኣሎ፣ እንታይ ዝበሃል፣ ንዲፕሬሽን፣ ንትራውማ ቴራፒ በብዓይነቱ ኣሎ። ብሓፂሩ እያ ኣብዚኣ ክብለኩም ይደሊ። ግን ገሊኡ ካብዚ ኣተሓሳስባ ዝብለኩም ዘለኹ ብቐሊሉ ሰብ ኮንትሮል ክገብረና ከሎ ስለ ደኺምና ዘለና ንባዕሉ እዩ። ሓደ ምልክት ናይ ትራውማ ክኸውን ይኽእል እዩ። ፐርከ ትራውማ እንድሕር ኣለካ ኦፍ ኮርስ ድኽመት ኣለካ ማለት እዩ፣ ኣብቲ ሜንታል ሄልት ማለት እዩ። ያ፣ ሶ ኤንድ ቪክቲም ማይንድሴት ከዓ እንታይ እዩ እንድሕር ኢልና፣ ኩሉ ግዜ እቲ ዝኾነ ዘጓንፈካ ንኻልኦት ሓላፍነት ትህብ ማለት እዩ። ብሰንኪ ደቀይ ከምዚ ኮይነ፣ ብሰንኪ ደቀይ ትምህርቲ ክመሃር ኣይከኣልኩን፣ ኣብ መንጎ ጠኒሰ ንኣብነት፣ ያ፣ ኣብ ክንዲ ከም ጸጋ ትሪኦ እቲ፣ ያ፣ ሽዑ ከዓ ድሕሪኡ ኣብ ገዛ ኮይንካ ዲኻ ኣብ ገለ ክትመሃር፣ ቶታሊ ሓላፍነት ንኻልእ ምኽንያት ትህቦ ማለት እዩ። ብሰንኪ ሰብኣየ ከምዚ ኮይነ፣ ብሰንኪ ሓፍተይ ከምዚ ኮይነ፣ ብሰንኪ ስድራ ቤተይ ከምዚ ኮይነ ኢልካ፣ ብሰንኪ መሓዛይ እንዳበልካ ንኻልእ እቲ ጸገም ናትካስኒ ናብ ካልእ ሰብ ተሳግሮ ማለት እዩ። እቲ ሓላፍነት ንኻልእ ሰብ ትህቦ። ብሰንኪ መንግስቲ ከምዚ ድሕሪት ተሪፈ ብዙሕ ነገር። እስኻ ኸ ኩሉ ኣማሊእኻ ዲኻ ናብዚ ክትበፅሕ? ሶ እቲ ብሰንኪ ክኸውን ይኽእል እንድዩ፣ ከምኡ ጭራሽ የለን ክብል ኣይክእል እንድየ። እዚ ኩሉ ዝብለኩም ዘለኹ ግን ኣዛዊርና ክንሪኦ ኣለና። ቶታሊ 100 ካብ 100 እስቲ እቲ ሓላፍነት ንኻልእ ሰብ ኣይንሃቦ። ተረዲኹምኒ? ሶ እቲ ኣብ ቪክቲም ማይንድሴት ከዓ ኩሉ ኣብ ኢድካ ኮይኑ ኣይስማዓካን እዩ፣ ፓወርለስ እዩ ዝስማዓካ። ሓይሊ ከም ዘይብልካ፣ እቲ ሽግርካ ክትፈትሖ፣ እቲ ዘጓንፈካ ስኒ ልዕሊ ዓቕምኻ ከም ዝኾነ፣ ሓይሊ ከም ዘይብልካ ጌርካ ንሓንጎልካ ትእምኖ ማለት እዩ። ቪክቲም ማይንድሴት ከዓ ብዙሕ ግዜ ኣብ ክንዲ ኣብ መፍትሒ ክንረኽበሉ እቲ ጉዳይ ኣድህቦ ንገብር፣ እቲ ጸገማት ጥራይ ንደሊ፣ ብጣዕሚ ኔጋቲቭ ንሓስብ። እቲ ፎኩስ ናትና ናብ ጸገም ድማ ከዓ ኔጋቲቭ ኣተሓሳስባ፣ ከምዚ እንድሕር ገይረ ከምዚ ክኸውን ኢልካ ፍርሓት ዝተሓወሶ ግን ኔጋቲቭ ከዓ ትሓስብ ማለት እዩ። ከም ድራማ ከዓ ተቕርቦ ንሓንጎልካ ማለት እዩ። ኩሉ ግዜ ኣብ ህይወትና ብዙሕ ሓሳብ እንድዩ ኣብ ሓንጎልና ዝሓልፍ፣ ልዕሊ 50,000፣ 80,000 ገለ እዩ ኣብ መዓልቲ ማለት እዩ። ተረዲእኹምኒ? ሶ እቲ ንሓስቦ ክነስተብህል ኣለና። እቲ እሱ ንባዕሉ ጽልዋ ዓቢ ኣለዎ። ኤንድ ኣብ ከምዚኣ ከዓ ንእሽተይ ኤክሰርሳይዝ ክብለኩም ይደሊ። ንእሽተይ ከምኡታት እንድሕር ኣስተብሂልና፣ እቲ ሓሳብ ጥራይ ኣስተብህለሎ። እስከ እንታይ ይሓስብ ኣለኹ ኢልካ ከም ሓደ ካልእ ሰብ ሳልሳይ ኣካል ኮይንካ ነቲ ሓሳብካ ኣስተብህለሉ። ከም ሳልሳይ ኣካል ምሻለካ ምስቲ ሓሳብካ ስኒ ኮኔክትድ ኣይትግበር። እዚ ሕጂ ኣብ ቴራፒ ዝነግሩኻ እዩ ከማን ይገርመኩም። ናይ ኤሽያ እዚኦም ኤሽያን ማይንድፉልነስ ይበሃል እያ። ማይንድፉልነስ፣ ያ ኣተሓሳስባ ማይንድፉልነስ ማለት ከዓ ኮንሽስ ኮይንካ ፅን ኢልካ እቲ ትሓስቦ ኣብ መዓልቲ ስኒ ኔጋቲቭ እንድሕር ኮይኑ፣ ጃስት ከም ሳልሳይ ኣካል እንታይ ደኣ እየ ዝሓስብ ዘለኹ፣ ከመይ ደኣ ኢልካ ሸለል በሎ። ከምዚ ብዙሕ ኣታክ ኣይትግበር ምስኡ፣ ምስቲ ሓሳብ። እዚ ሓሳበይ ጥራዮ ዝኾነ ከምዚ ምሻለኩም ዝሓልፍ ሓሳብ፣ ከምዚ ኣብ ሓንጎልካ ስቕ ኢሉ ከም ሓደ ማኪና ዝሓልፍ ከምኡ ረኣዮ ኢኻ፣ ግን ከም ናትካ ኣይትሕሰቦ ኢኻ። ተረዲኻኒ? እዚ ሕጂ ከምዚ ንእሽተይ ኤክሰርሳይዝ እያ፣ ፈትንዋ እሞ በጃኹም ንገሩኒ ከዓኒ፣ ወይ ድማ ንገሩኒ እንድሕር ዘይተረዳእትኩም ንበይና ከምጻልኩም። ብርኪ ኣገዳሲት ክስታያ እዚኣ፣ ናይ ፍርሓት ወይ ናይ ትራውማ ከማን ትቕንሶ መሻለኩም ወይ እቲ ማይንድሴት ናትካ ጽቡቕ እንድሕር ዘየለ እቲ ሓሳብካ ስኒ ኣስተብህለሉ፣ ግን በቃ ከም ዘይናትካ ቁጽሮ፣ ናትካ ኣይኮነን። Just observe it፣ ኣስተብህለሉ፣ ተዓዘቦ ከም ሓደ ሳልሳይ ኣካል ኮንካ። እዚኣ I hope ክትርዳእኩም ኣገዳሲት ነጥቢ እያ። ትረኽብዎ ኢኹም ከማን እንድሕር ብትግርኛ ሕጂ ዘይተረዳእትኩም እቲኦም እንግሊዝ ትመሃሩ፣ ማይንድፉልነስ ቶትስ ወይ ድማ ማይንድፉልነስ፣ being mindful against anxiety፣ እዚ ማለት እዚ እቲ ኣንግስትቤዌልቲጉንግ፣ እቲ ፍርሓት እንድሕር ኣለካ ከምኡ እዮም ዝብሉኻ። ከምዚ ማራ እንድሕር ናብ ጸልማት ጥራይ ሓሳባትካ ይኸይድ ኣሎ፣ እዚኣ ነገር ፈትና። እንዳን ዊክቲም ማይንድሴት ከዓ ኩሉ ግዜ ካልእ ሰብ ክረድኦም ይጽበዩ። ረድኤት ካብ ሳልሳይ ኣካል ይደልዩ። ባዕሎም ካብቲ ጉዳይ ክወፁ ከም ዘይክእሉ፣ ሳምታይምስ ከማን ተስተብህለሉ ኢኻ። ንሰብ ምሽ ክትሕግዞ ትደሊ፣ እዚኦም ዊክቲም ማይንድሴት ዘለዎም ኣስተብህሉ። እንድሕር ኣጓኒፍኩም ከዓ ንገሩኒ። እስኻ ከዓ ኣደንጊጾምኻ ክትሕግዞም ትደሊ፣ ትሕግዞም፣ ትፍትን፣ ትፍትን፣ ሽዑ ድሓር ግን ምስቲ ግዜ እንታይ ይገብሩ መሲልኩም? ድሕር ኣስተብሂልኩም፣ በቃ፣ ኣጆና፣ በቃ ሕጂ ኩሉ ናባኻ ኣውሪደዮ ኣለኹ፣ እዚ ሽግረይ እስኺ ኢኺ ክትሕዝዮ፣ ቀጥ ኣቢልኪ ፍትሕለይ ኢኺ፣ እስኺ ኢኺ ትፈትሕለይ፣ ምስ ወድአ ንገርኒ ኢኺ፣ ወይ በቃ እስኺ ኢኺ ትውድእለይ ኢሎም እቲ ናቶም ቶታሊ ኣብቲ ጉዳይ ከማን ኢዶም ክእትዉ ዘይደልዩ ወይ ወረቃቕቲ ይሓድጉልካ፣ በቃ፣ እዚ፣ ከምቲ ትሓስብዮ ግበሪ። ጽቡቕ ዲኻ ትሰርሓሎም፣ ጌጋ ዲኻ ትሰርሓሎም ከማን ብዙሕ ክፈልጡ ይደልዩን እዮም። መገዲ ከመይ ከም ትፈትሖ ከማን ኣይግደስሉን እዮም። ብርከ እቲ ሬስኪዩ፣ እቲ እስኻ ክትረድኦም ጥራይ እዮም ዝደልዩ። ረድኤት ካብ ሳልሳይ ኣካል እዮም ዝጽበዩ። ኣብቲ ጉዳይ ከዓ መፍትሒ ክትነግሮም ከማን ብዙሕ ኣይግደሱን እዮም። እሳ ጥራይ ትፈትሓሎም። እቲ ሓላፍነት ቶታሊ ኣባኻ የሳግርዎ። እንድሕር ጥዑይ ዘይኮነ ኸኒ ኣብ ክንዲ ዘመስግኑኻ እቲ ግዜ ዘጥፋእኻዮ፣ ክላእ ብሰንክኺ እኳ ነየ፣ ብሰንክኻ እኳ ነየ ይብሉኻ። ወይ ድማ ምስ ወዳእኻዮ ከዓኒ፣ ዋ፣ ኣየናይ እንታይ ጌርክለይ ዲኺ? ኣየናይ ጌርኪ? እዚአን ደኣ እንታይ እሞ፣ እዚ ደኣ ቀሊል እንድዩ፣ ኣብ እግሪ መገድኺ እንዲኺ ጌርክዮ። ከምዚ ምሻለኩም እቲ ዝገበርካሎም ከዓ የናእስዎ፣ ከም ዘይገበርካሎም። ተረዲእኹምኒ? ወይ ድማ ኣብ መንጎ ጀሚርካዮ እቲ ጉዳይ እንድሕር ቀጺልካዮ ትቕጽሎ፣ ትቕጽሎ ምሽ፣ ሽዑ ጽንሕ ኢሎም እስኻ ከዓ ብዝኾነ ምኽንያት ኣብ ናይ ህይወትካ፣ ሕጅስ እንድዒ እዚኣ ጉዳይ ስኒ ንኻልእ ሰብ ድለየ፣ ሕጂ ክሳብ ኣብዚ ወዲኤልካ ኣለኹ እሞ ካብዚ ንኔው ግን ኣይጥዕመንን እዩ፣ ግዜ ይቐትለለይ ኣሎ ወይ ኣይጥዕመንን እዩ፣ ንዓይ ከማን ጎለ ኣጓኒፍኒ እንድሕር ኢልካዮም ኣይቅበልዎን እዮም። ዋ፣ ኣነ ደኣ ንዓኺ ተኣማሚነ እየ እምበር፣ ንዓኻ ተኣማሚነ እየ እምበር፣ ካብ ቀደሙ ዶ ካልእ ሰብ እኳ፣ ካባኻ ዝበልጽ ሰብ እኳ ኣሎ፣ ካባኻ ዝበልጽ ሰብ ምስ ረኸብኩ እኳ ገለት ይብሉኻ። ኩሉ ከዓ ብነጻ እንዳገበርካሎም፣ ተረዲእኹምኒ? ሶ፣ ሕጂ እንታይ እዮም ዝሓድጉልካ? ንዘይወዳእኻዮ ክፉእ ክስምዓካ እዩ ንዓኻ። ፕሮሚስ ከዓኒ ዘይገበርካሎም ከም ፕሮሚስ ይቆጽርዎ። ሶ ማኒፑሌት ከዓ ይገብሩኻ ንዓኻ። ሽዑ እስኻ ንጽቡቕ ዝሓሰብካ፣ ንጽቡቕ ተበጊስካ ዝነበርካስ፣ ዋ፣ እንታይ ደኣ ኒኡ ኣብ ክንዲ ምስጋናስ፣ እዚ እንታይ ደኣ ገይረዮ ክሳብ ክንዲ እዚ? ክላእ ንዓኺ ተኣማሚነ ከዓ ገለ ኢሎም ምስ ነብሶም ይሓርቁ። ግን እቲ ሕርቅ እስኻ ብሰንክኻ ተባላሽዎ ዘለኻ። ምሽ ኣለኩም ኣስተብህሉ፣ እንድዒ ኣጓኒፍኩም ድዩ? ንገሩኒ ብታሕቲ። እዚ ብብዝሒ ትሪኦ ኢኻ። እዚ ግን ናይ ዊክቲም ማይንድሴት እዩ። ስለምንታይ? በቃ እሳቶም ካብቲ ጉዳይ፣ ጉዳዮም ከሎስ ከም ዘይጉዳዮም ክርእይዎ ይደልዩ። ጽቡቕ እንድሕር ከይዱ፣ ዓቢ ምስጋና ከማን የብልካን። ያ፣ ኦኬ ይብሉኻ። ብዙሕ ከማን ብዙሕ ክስታይ ኣይገብርዎን እዮም። ከም ዝገበርካሎም ከማን ሲ ብዙሕ ኣይርእዩኻን እዮም ወይ ከም ዝፈታሕካሎም። እንድሕር ተጋጊኻ ግን ከኣ ብኡ ብሌም ይገብሩኻ ንዓኻ፣ ብሰንክኻ ይብሉኻ ማለት እዩ። ምስጋና ግን ኣይርእዩኻን እዮም። በርከ፣ ኔጋቲቪቲ ናቶም ማይንድሴት። ኩሉ ግዜ ኣብ ክንዲ እቲ ጽቡቕ ዝሪኡ፣ ዋእ፣ ክሳብ ክንድዚ ከማን እንቋዕ ወዳእኽለይ፣ ወዳእኻለይ፣ ደሓን ሕጂ ከኣ ንኻልእ ሰብ ከሸግር እየ፣ ገለ ክትብል ትኽእል ኢኻ፣ ያ። ግን ካልእ ክፉእ ክስታይ ይሓድጉልካ ማለት እዩ። ወይ ድማ ዝኾነ ሓሳብ ንኣብነት ብገንዘብ ከኣ ትረዳዳእ ንበሎ፣ ዝኾነ ሰዓት ክንድዚ ሰዓት ክንድዚ እዩ ትብሎ ወይ whatever ኖ። ሽዑ ይገዝእዎ፣ ግን ምስ ገዝእዎ ከዓ ኣብ ክንዲ ተመስገን ዝብሉ፣ ብሉፅ ሰርቪስ ጌርካ ኣለኻ ወይ ኳሊቲ ኣቕሓ ሸጥካ ኣለኻ። ፅንሕ ኢሎም ግን ክላእ እዚ ደኣ እንዳመንሽሙ ሕሱር ነይሩ እንድዩ፣ ክላእ እዚ ደኣ ብሕሱር መንሽሙ ምስ ኣሳለጠለይ ነይሩ እንድዩ፣ ብርብዒ ካብቲ ዋጋ ዝበልካኒ። You know፣ ሕጂ እዚ እዩ እቲ ቪክቲም ማይንድሴት። ኩሉ ግዜ ስኒ ኣብ ክንዲ በቲ ዝገበርዎ ናቶም ሓላፍነት እዩ ከዓ። ማንም ሰብ ዝገደዶም የለን። ካባይ ውሰዶ፣ ካባይ ኣይበልካዮምን፣ ግን ገለ ነገር ኔጋቲቭ ክሓድጉልካ ኣለዎም፣ ብሌም ክገብሩካ ኣለዎም፣ ምስጋና ከርእዩካ የብሎምን። ንዓኻስ ንምሸቱ ክፉእ ከም ዝስምዓካ። እዚ ከዓ ካብ ማኒፑሌሽን ታክቲክ ካብቲ ብዙሕ ዘሎ እንድዩ፣ ግን ኣብ ቪክቲም ማይንድሴት ዘለዎ ከዓ ትሪኦ ኢኻ ማለት እዩ። ክላእ እንታይ ከጌርካለይ፣ ወይ ትማልኦ ናብ ገለ ደይ መገድኻ እዩ ነይሩ። ምስጋና ዝበሃል የብሎምን። በቃ እዚ ከዓ ክንጥንቀቀሉ ኣለና። ኣነ ሕጂ ከምዚ እዮ፣ ኩላትና ከምዚና ማለት ኣይኮነን፣ ግን ነስተብህለሉ ነቲ ሰብ ከምኡ ዝኾነ ንባዕልና እንድሕር ከምኡ ኮይንና ከዓ እስከ ስለምንታይ ከምዚ ኢለ ግን ስለምንታይ ምስጋና ዘየርኢ ዘለኹ? እስኻ ኣይኮንካን፣ ምናልባት ኣይርዳእካን እዩ፣ እቲ መንፈስ ኣብ ውሽጥኻ ዘሎ እዩ። ተረዲእኩምኒ? ሳምታይምስ ኣይርዳኣናን እዩ ሰብ ከይኣረመና ከዓ። ሳምታይምስ እቲ ሰብ ትብድሎ ዘለኻ ከማን ኣይርድኦን እዩ። ዋ፣ እንታይ ደኣ እዩ እዚ ሰብ፣ እንታይ ገለ ዓይነት ሰብ እዩ፣ ዋ፣ ስነ ስርዓት ዘይብሉ ኢሉ ኣይርድኦን። ግን እቲ ናትካ ጸገም ብዙሕ ግዜ ግን ካብ ትራውማ፣ ካብ ዲፕሬሽን፣ ካብ ናትካ ሜንታል ሄልት ስኒ ባላንስ ዘይምዃኑ ክመጽእ ይኽእል እዩ ማለት እዩ። እዚ ከዓ ነስተብህለሉ ብብዝሒ ስለ ዝረኣኽዎ ኣብ ዝተፈላለየ ሰባት ከዓ ኣብዚኣ ቪድዮ ክገልጸልኩም ይደሊ። ናተይ ርእይቶ እዩ፣ ግን ኣብ ናይ ፕሳይኮሎጂ ዝብልዎ ከዓ እኒኡ። ተረዲእኩምኒ? So I hope ክጠቕመኩም፣ ክሕግዘኩም። ንገሩኒ ከዓ ፕሊስ። ያ፣ ኩሉ ግዜ ከዓ ኤክስኪውዝስ ኣለዎም። ነቲ ናቶም ውድቀት ከዓ ጃስቲፋይ ይገብርዎ። ከምዚ ጃስቲፋይ ማለት ከዓ ከምዚ ምሽ ኣለኩም፣ ያ፣ ምኽንያት ይደልዩሉ። ጃስቲፋይ ምኽንያት ይደልዩሉ ማለት እዩ። ያ፣ ምኽንያት እቲ ውድቀት ናቶም ስኒ ሓላፍነት ከይወስዱ ኢሎም ምኽንያት ይደልዩሉ። እቲ ምኽንያት ከዓ ኩሉ ግዜ ሳልሳይ ኣካል ወይ ከምዚ ወይ እቲ ዓዲ እዩ ወይ እቲ ስራሕ ናቶም እዩ ወይ እቲ ናቶም ሸፍ እዩ ርጉም ወይ ኣተዓባብዮኦም እዩ። So ኩሉ ግዜ ካልእ ክስታይ ጃስቲፋይ ክገብርዎ ይፍትኑ፣ ምኽንያት ይደልዩሉ ማለት እዩ። So እቲ ኦፖሲት ናይዚ ኸኒ እቲ ብሉፅ ከኒ ናይ ዓወት ማይንድሴት እንድሕር ሓሲብና ከዓ መታን ክትርእይዎ ትፍልሊ ዓወት ዝደሊ ሰብ ወይ ዓወት ዘለዎ ሰብ፣ ዓወት ክፈጥር ዝደሊ ሰብ ከዓኒ ክነግረኩም ይደሊ። ቅድሚኡ ግን ከዓ እንታይ ክብለኩም ይደሊ? Of course sometimes ብዛዕባ ካልእ ሰብ ኮምፕሌን ንገብር ኢና። እዚ ኩሉ ግዜ ከምኡ እንድሕር ገለ ኢልካ ከዓስኒ ክትብል ኣይፍቀደልካን እዩ ወይ ክትሓስብ ኣይፍቀደልካን እዩ። ሳምታይምስ ሓቂ እዩ እቲ ትብሎ። ምሽ ኣለኩም ከምዚ፣ ያ ብሰንኪ ያ ወሃቢ ስራሕኻ ከምዚ ኮይንካ ኣለኻ ንኣብነት፣ ያ ብሰንኪ ክኸውን ይኽእል እዩ። ግን ክንጥንቀቕ ኣለና። እቲ ሓላፍነት 100 ካብ 100 ኩሉ ግዜ ንኻልእ ሰብ ከይንህብ ማለት እየ እምበር፣ ኩሉ ግዜ ኢንተርኮኔክትድ እዩ እቲ ሰብ። ተረዲእኩምኒ? So እቲ ሰርኮምስታንስስ ከዓኒ ሕጂ ንኣብነት ትምህርቲ ብሉፅ ጀሚርካ ንበሎ፣ ያ ተረዲእኻኒ? ፅቡቕ ኣብቲ ግዜ እቲ ስኻ ክትጅምሮ ከለኻ እቲ ማርኬት ፅቡቕ ነይሩ። ሽዑ ግን እቲ ማርኬት ኣብቲ ግዜ እቲ እስኻ ክትጅምሮ ከለኻ ድሉይ ነይሩ፣ ትድለይ ነይርካ ኣብቲ ማርኬት። ሳድንሊ ግን AI ስለ ዝማዕበለ እስኻ ምስ ወዳእኻ ትምህርቲ ስራሕ ስኢንካ በቲ ትምህርትኻ። ክትጅምሮ ከለኻ ግን ፅቡቕ ብሉፅ ኣሽሓት ትእቱ ወይ ደሞዝ ትወሃብ እዩ ዝመስለካ ነይሩ። ኦኬ፣ ኣብ ከምኡ ሕጂ ያ ብሰንኪ እቲ ብዕባለ ናይ ቴክኖሎጂ እቲ ስራሕኻ የለን። ከምዚ ኣብዚ ሕጂ ብዙሕ ንሪኦ ዘለና ኣድሚኒስትሬሽን ዝሰርሑ ሰባት ብሉፃት ፅቡቕ ደሞዝ ዝነበሮም እዮም ምሽቶ ኣብ በዓል ኢንሹራንስ ድዮም ባንክ ዝሰርሑ ወይ ኣብ ዝኾነ ዓቢ ትካላት ቡክ ኪፒንግ ዝገብሩ፣ ኮንትሮሊንግ ዝሰርሑ፣ ሬክኑንግስዌዝን ይበሃል ብጀርመን። እዚኦም ሕጂ ብሉፃት እዮም። ብሉፅ ትምህርቲ ኣለዎም፣ ብሉፅ ደሞዝ ነይርዎም። እዚአን ትካላት ግን ሕጂ ብመን ይትክእወን ኣለዉ? በዚኦም AI፣ ኣርቲፊሻል ኢንቴሊጀንስ። ሕጂ ኦፍ ኮርስ ኣብ ከምኡ ሕጂ ያ ብሰንኪ ምዕባለ ናይ ቴክኖሎጂ እቲ ስራሕኻ የለን፣ ያ የለን ማለት ኣይኮነን። ኩሉ ግዜ ስኒ ሳልሳይ ኣካል ወይ ሳልሳይ ጉዳይ ኣብቲ ህይወትካ ጽልዋ ኣይገበርን ማለት ኣይኮነን። ግን ኣዛዊርና ንርኣዮ፣ 100 ካብ 100 ክስታይ ንግበር። ተረዲእኩምኒ? ቶታሊ ሓላፍነትና ኢድና ኣይናሃብ። ኢድካ ምሃብ ማለት እኳ እዩ ቪክቲም ማይንድሴት። ኢድካ ሂብካስ ፓወርለስ ይስማዓካ ኣሎ ነብስኻ፣ ሓይሊ ከም ዘይብልካ ንኽትሰግሮ እቲ ኣብ ህይወትካ ቻሌንጅስ ዘሎ። ተረዲእኩምኒ? ብኸምኡ ከዓ ከምኡ እንድሕር ቪክቲም ማይንድሴት ኣለካ ከዓ ቀልጢፍካ ክትወድቕ ቀሊል እዩ፣ ክትስእ ከቢድ እዩ። እዚ ከዓ እቲ ሓደገኛ። ብኸምኡ እየ ዝነግረኩም ዘለኹ። We have to check list ንግበር ማለት ንፈትሾ ኩሉ ግዜ። ወይ ድማ ከምኡ ዓይነት ፊሎሶፋት ኣለዉ ብዙሓት ዓበይቲ፣ ከም በዓል ሕጂ ንኣብነት ዣን ፖል ሩሶ፣ ፈረንሳዊ ናይ ቀደም ፊሎሶፍ፣ ብዛዕባ እዚ ከምዚኢታት ይዛረብ። ካልኦት ከ ኣለዉ ብዙሓት። እሱኢታት ፈትሽዎ እንድሕር ደሊኹም ኣብኡ ብዝያዳ ይገልፅዎ እዮም። ኣብቲ ፍልስፍና ከማን ትረኽቦ ኢኻ እዚኢታት። ዣን ፖል ሩሶ ሕጂ ዝብል ኩሉ ግዜ ዝኾነ ወፃኢ ኣብ ህይወትካ ናትካ ሓላፍነት እዩ። እዚኣ እመነላ ኢኻ። ወፃኢ ኣብ ህይወትካ ዘጓንፈካ እስኻ ኢኻ ሓላፍነት ክትወስድ ፈትን ኩሉ ግዜ ይብል ማለት እዩ። ግን ከምኡታት ከዓ ኣብኡ ብዝያዳ የረድኦ። ግን ካልኦት ከዓ ብዙሓት ኣለዉ። እዚ ሕጂ ኣብ ትምህርትና ቀደም ዝተማሃርናዮ ማለት እዩ። ብኸምኡ ንዑ ኣይርስዖን እየ። ፅቡቕ ከዓ እዩ ከምኡታት፣ እንታይ ዶ ነው 11፣ 12 ክፍሊ ኢና ከምኡታት ነንብብ ነርና። ብጣዕሚ ኣገዳሲ እዩ። በርኪ ኣብቲ ግዜ እቲ ከዓ ኢኻ ሓንጎልካ ናይ ሓላፍነት ድዩ ናይ ገለ ተማዕብል፣ you know። ሶ ኣገዳሲ እዩ እዚኢታት ከማን። I don't know ካልኦት ፊሎሶፍ እንድሕር ኣለዉ ትፈልጥዎ ኣብ ታሕቲ ፀሓፉለይ። ሶ ናይ ዓወት ማይንድሴት እንድሕር ሓሲብና ከዓ ሪስፖንሲቢሊቲ ንወስድ። ንሕና ዝኾነ ሲትዌሽን ኣብ ኢድና ከም ዘሎ፣ ሓላፍነት ከም ዘለና፣ ሓይሊ ከም ዘለና ንክንፈትሖ፣ ኣብ ክንዲ ናብ ፀገም ፎኩስ ንገብር፣ ፀገም ኣቓልቦ ንገብር፣ ናብ መፍትሒ ንደሊ፣ ናብ ቅድሚት ንጥምት፣ ናብ ድሕሪት ኣይንጥምትን። እቲ ሽዑ ዘሎ ግዜ ንጥቀመሉ ማለት እዩ። ናብ ድሕሪት ከዓ ከምዚ ክላእ ብኻ ከም ዝገበርኩ፣ ብኻ ከም ዝኾነ ኣይንብልን ኢና። እቲ ዘጓንፈና ቻሌንጅ ኣብ ህይወት ከዓኒ ምኽንያት ከም ዘለዎ፣ ንፅቡቕና ምዃኑ ንኣምን። ካብኡ ኸማንስኒ ዝበለፀ ትስእ ከም ንኽእል፣ ካብቲ ጠንቂ ኣጓኒፍና ዘሎ ወይ ካብቲ ስቓይ ዘለና ኣብ ህይወት ኩሉ ግዜ ሓጎስ ኣይኮነን ህይወት። ስቓይ ኣሎ፣ ቂምታ ኣሎ፣ ብዙሕ ነገር ኣሎ ምሽዶ ዘጓንፈካ፣ ዘዕንቅፈካ። ካብኡ ከዓ ክንትስእ ከም ንኽእል 100 ካብ 100 ንኣምን፣ እምነት ኣለና። ንፖዘቲቭ ናብ ቅድሚት ምርኣይ ማለት እዩ። እዚ ከዓ ኩሉ ግዜ ከዓ ክንመሃር ንደሊ፣ ሓድሽ ኣፍልጦ ክነጥሪ ንደሊ። ጸቢብ ኣተሓሳስባ የብልናን፣ ገፊሕ ኣተሓሳስባ እዩ ዘለና። ከምዚ ንመጻኢ ስኒ ናብ ጽቡቕ ክንቅይራ ከም ንኽእል፣ ናብ ጽቡቕ ደረጃ ክንበጽሕ ከም ንኽእል ከዓ እምነት ነሕድር ማለት እዩ ካብ ብውሽጥና። ከምኡ እንድሕር ኣሕዲርካ ከዓ እሱ ንባዕሉ ኣብቲ ናትካ ኣተሓሳስባ ወይ ሓይሊ ነብስኻ ከማን ዝያዳ ሓይሊ ኣለዎ። ተስፋ እንድሕር ኣለካ፣ ብተስፋ ኢና ንነብር ኩሉ ግዜ። ተስፋ እዚኣ ትማሊ ዝነበረት፣ ዝሓለፈ ዝነበረ ከምኡ ከም ዘይተርፍ ንፈልጥ፣ ቅያር ከም ዘሎ ብህይወት ከዓ ኩሉ ግዜ ቅሩባት ኢና፣ ንተኣማመን ከዓ። ኣብ ህይወት ሓንቲ ርግፀኛ ዘላ ጉዳይ እንታይ እያ? ቅያር ኣሎ ኩሉ ግዜ። ኣብ ፖለቲካ ድዩ፣ ኣብ ፋይናንስ ድዩ፣ ኣብ ስድራ ቤት ድዩ፣ ኣብ ሓዳርካ ድዩ፣ ኩሉ ግዜ። በርኪ ንሕና ንባዕልና ስን ጠጠው ኣይንብልን ኢና ኣብቲ ዘለናዮ፣ ንቅየር ኢና። ጠባይና ይቕየር እዩ፣ ኣተሓሳስባና ይቕየር እዩ ኩሉ። እዚ ከዓ ብትምህርቲ ዲና ብዝኾነ መፍትሒ ከም ንረኽበሉ ንፈልጥ ማለት እዩ። ፕሮኣክቲቭ ከዓኒ ንቃለስ፣ ንፍትን፣ ንሓትት፣ ንንቀሳቐስ። ሱቕ ኢልና ንኻልእ ሰብ እቲ ሓላፍነት ኣይንህቦን ኢና። ካልእ ሳልሳይ ኣካል ከም ደጋፊ እምበር ከም ቶታሊ ናትና ህይወት ክነብሮ ከም ዘለዎ ኣይንኣምን ኢና። ከም ክድግፈና ኣለዎ እምበር እሱ ንባዕሉ ናቱ ህይወት ኣለዎ፣ ናቱ ቃልሲ ኣለዎ፣ ናቱ 100 ካብ 100 ስኒ ናብ ሓደ ሰብ ኣይንኣምን ኢና። ማለትስ እምነት እቲ ህይወትና ዘመሓዳድሮ ወይ ዝሕግዘና ድማ ከዓ ከምዚ ግዴታ ኣይንሓስብን ኢና። እንድሕር ሓጊዝና ጽቡቕ፣ ብናቱ ድሌት እዩ። ዓቕሙ እንድሕር ኣፍቂድሉ፣ ግዜ ናቱ እንድሕር ኣፍቂድሉ፣ ድሌቱ እንድሕር ኣፍቂድሉ ብናቱ ፍቓድ እዩ እምበር ከምዚ ግዴታ ኣይኮነን። ኣነ ኣብ ክፉእ ቦታ ስለ ዘለኹስ ናይ ግድን እስኻ ሓላፍነት ናተይ ክትወስድ ኣለካ ኣተሓሳስባ የብልናን። ኣብ ቪክቲም ማይንድሴት ግን ከምዚ ኣተሓሳስባ ኣሎ። ከምዚ ሰብ ኣይኮነን እዚ፣ ኣብዚ ኸማን ኣይሓገዘንን። ናይ እቲ ሰብ ናቱ ሽግር ከም ዘለዎ ከዓ ክንፈልጥ፣ ምናልባት ንሕና ኣይንፈልጥን ኢና እንታይ እንታይ ከም ዘለዎ። ኩሉ ሰብ ከዓ ብዛዕባ ኩሉ ሽግሩ ዝዛረብ ማለት ከዓ ኣይኮነን፣ ወይ ብዛዕባ ኩሉ እቲ ሰብ ስኒ ኩሉ ንፈልጦ ማለት ኣይኮነን። ናብ ደገ ዋው ጽቡቕ ህይወት ኣለዎ፣ ጽቡቕ ኩሉ ኣሎ፣ ግን እንታይ ሽግር ከም ዘለዋ ክንግምት ኣይንኽእልን ኢና፣ ክንፈልጦ ከዓ 100 ካብ 100 ንኽእልን ኢና። እስኻ ኸኒ ንመን ምስ ሓገዝካ? ብዙሕ ግዜ ከዓ እባ እዚኦም ቪክቲም ማይንድሴት ዘለዉ ንባዕሎም እኳ ከዓ ንኻልእ ሰብ ክረድኡ ኣይክእሉን እዮም። ዋ፣ ከመይ ገይሮም ንነብሶም ዘይረድኡ፣ ከመይ ገይሮም ንኻልእ ሰብ ክረድኡ? ካብ ካልእ ሰብ ግን ልዕሊ ዓቕሞም፣ ዓቕሚ እቲ ሰብ ይጽበዩ፣ ትጽቢት ኣለዎም። እዚ ከዓ ሽዑ እንታይ ይኸውን? ከምኡ ትጽቢት ዘለዎ፣ ትጽቢት ማራ ላዕሊ እንድሕር ኮይኑ ኣብ ሳልሳይ ኣካል ከዓ እስኻ መሊስካ ትጉዳእ ኣለኻ። ስለምንታይ? እቲ ሰብ 100 ካብ 100 ከምቲ እስኻ ትደልዮ፣ ከምቲ እስኻ ትሓስቦ ከማልኣልካ ኣይክእልን እዩ። ምናልባት ከማልኣልካ ክእል እዩ፣ ሳምታይምስ ግን ከማልኣልካ ኣይክእልን እዩ። ስለዚ ክትቅበሎ ኣለካ ከዓ እሱ። ትጽቢት ከማን ክትሕድር የብልካን። እንታይ ኣለዎ ድዩ እንድሕር ሓጊዝኒ? እንታይ ከይኸውን? ናይን እዚ እስኻ ኣይኮንካን ትውስን ብዛዕባ ህይወቱ፣ ብዛዕባ ግዜኡ፣ ብዛዕባ ዓቕሙ፣ እቲ ሰብ እዩ ዝውስን። ክትውንኖ ኣይትፈትን። ክትውንኖ፣ ምውናን ንኻልእ ሰብ ከዓ ሓደ ካብቲ ቪክቲም ማይንድሴት እዩ። እዚ ከዓ ሓውኻ ድዩ፣ ሓፍትኻ ድያ፣ ገንዘብ ድያ ዘይሰደደትልካ፣ እንታይ እዩ፣ whatever ዝኾነ ስኒ ትጽቢት ኣይነሕድር። ብድሌት እዩ፣ ብፍቕሪ እዩ፣ ብፍቕሪ ወይ ብርድኢድ፣ ኦኬ፣ ዓቕምኻ እንድሕር ዘይኮነ እሞ ክተለቅሓኒ ዶ ገለ ኢልካ ከዓ መፍትሒ ክትረክብ፣ ኣብ ክንዲ ሃበኒ ጥራይ፣ በል ከምዚ እንተጌርና ኸኒ፣ ወይ ድማ ኣነ ኸ ከምዚ እንድሕር ሓጊዘካ ኣብዚኣ ዶ ትሕግዘኒ? ዊን ዊን ሲትዌሽን ክንፈጥር ኣለና። ክንውንን የብልናን ወይ ክንውንን ክንደሊ የብልናን። እቲ ዊን ዊን ሲትዌሽን ኣብ ዝኾነ ቪድዮ እንድየ ዝብል ዘለኹ ኣነ ሕጂ ኣብ ኩሉ በፂሓ ክትከውን ተስፋ ይገብር። ዊን ዊን ሲትዌሽን ካብ ዘየለ ከዓ እቲ ሕውነት ይኹን፣ ሓዳር ይኹን፣ ዝኾነ ርክብ ነንሕድካ የለን። ኣብ ኩሉ ዊን ዊን ሲትዌሽን ባላንስ ክኸውን ኣለዎ። ሓደ ሰብ ካባኻ ክኸስብ፣ እቲ ሓደ ከዓ ግዳይ ክኸውን፣ ኖ፣ ኖ ወይ፣ ጽቡቕ ኣይኮነን። ንግዚኡ ይኸውን እዩ። ብርከቲ ሰብ ብሕልንኡ ድዩ፣ ብፍቕሪ ድዩ፣ ብኩሉ፣ ብስምዒቱ፣ ኣተዓባብይኡ ድዩ፣ ንጽቡቕ ኢሉ ይፍትን፣ ይገብረልካ ኩሉ፣ ኩሉ፣ ኩሉ ዝኣዘዝካዮ። ኣብ መጻኢ ግን ምሳኻ ኣብ ጎንኻ ክህልው ኣይክእልን እዩ። ብርክት ሓደ መዓልቲ ክርድኦ እዩ፣ ትዝ ክብሎ እዩ፣ ድማ ክበዝሖ እዩ፣ ፍግዕ ክብሎ እዩ። ክሳብ መኣስ እየ ኣነ ጥራይ ዝቃለስ? ስለምንታይ ኣነ ጥራይ ክጽዕር ኣለኒ ነዚ ጉዳይ? ብዘየገድስ እንታይ ከም ዝኾነ ተረዲእኩምኒ? ኣብ ኩሉ፣ ኣብ ስራሕ ዓለም ድዩ፣ ኣብ ፕራይቨት ዓለም ድዩ፣ ኣብ ኩሉ ያ፣ ኣብ ቢዝነስ ዓለም ድዩ፣ ኣብ ኩሉ ዊን ዊን ሲትዌሽን ባላንስ ክኸውን ኣለዎ። ሶ፣ ኤንድ ኩሉ ግዜ ፎኩስ ናትካ ናብ ፖዚቲቭ ፖቴንሽል፣ ፖዚቲቭ እቲ ናትካ ስኒ ኔጋቲቭ ኣተሓሳስባ ምቕያር ማለት እዩ። ጽንሕ ኢለ እዚኣ መወዳእታ ከዓኒ ሓደ ክልተ ኮመንት ከንብበልኩም እየ። እዚ ቪድዮ ክስርሕ ዝገበረኒ፣ ባይ ዘ ወይ፣ ኮመንት ዝመጻኒ ዘይከውን። ኦኬ፣ እዚ ኣብ መንጎ ማለት እዩ። ኣለኹም ዶ ገና? ክቕጽለልኩም እየ ሕጂ ከዓ። ሶ፣ እቲ ቪክቲም ማይንድሴት ናብ ዓወት፣ እቲ ቪክቲም ማይንድሴት ግዳይ ናይ ሳልሳይ ኣካል ምዃንካ ማለት እንድዩ። ቪክቲም ማይንድሴት፣ እስከ ብትግርኛ ልክዕ ንገሩኒ እንታይ ማለት እዩ ቪክቲም ማይንድሴት? ኦፋ ሜንታሊቴት ይበሃል። በቲኦም ጀርመን ክትመሃሩ ትደልዩ፣ ኦፋ ሜንታሊቴት ይበሃል። እዚ ኦፋ ሜንታሊቴት ኤንድ ቪክቲም ማይንድሴት ከዓ ብእንግሊዝ፣ ቪክቶር ከዓኒ እዚ ዓወት፣ ናይ ዓወት ምልክት ማለት እዩ። ሲጋ ሜንታሊቴት፣ ሲጋ ማለት እዚ ዓወት ትደሊ ከለኻ እዩ። ኦኬ፣ ካብ ከመይ ጌርካ ኸኒ ሽፍት ክትገብሮ ትደሊ? ቀዳማይ ነገር ኣስተብህል ኢኻ፣ እቲ ኣተሓሳስባኻ ከምዚ ዝብሎ ዘለኹ ድዩ ኩሉ ናትካ ወይ ገሊኡ ድዩ፣ 50 ካብ 100 ድዩ፣ 60 ካብ 100 ድዩ ወይ ዝያዳ ድዩ? ሓደ፣ እቲ ኔጋቲቭ ዝመጻካ ዘሎ ከዓ ኣተሓሳስባ ከዓ ቻሌንጅ ግበሮ። ቀዳማይ ነገር ጃስት ተዓዘቦ፣ ከምቲ ዝበልክኹም ኣብቲ ሓንቲ ከም ዘይናትካ ቁፀሮ። እቲ ኔጋቲቭ ኣተሓሳስባ ናትካ፣ እስኪ ከምዚአን ማኪና ዝሓልፋ ከምኡ ሕሰቦ ኢኻ። እታ ኣተሓሳስባ ናትካ ኔጋቲቭ እንድሕር መፂካ ኣይናተይን እዩ፣ ከም ሳልሳይ ኣካል ኣስተብህለሉ ጥራይ። ኦይ፣ እንታይ ደኣ ዝሓስብ ዘለኹ፣ ሓንጎለይ ደኣ ናበይ ይኸይዱ ገለ ኢልካ ከምዚ ሲሪየስ ኣይትውሰዶ። ኣብኡ ኢንዳልጅ ኣይትግበር፣ ኣብኡ ምስኡ ከምዚ ኮኔክትድ ኣይትግበር ምስቲ ሓሳብ። ከምዚ ሳምታይምስ ሓንሳብ ኔጋቲቭ ፀልማት ሓሳብ እንድሕር መፂና መመሊሱ መመሊሱ፣ ወይ ከምዚ ንኣብነት ንሰብ እንድሕር ሓሪቅና ኣለና፣ ዋይ ዝርጉም፣ ዋይ ዝገለ፣ ወይ እዚ ኢልካ ማራ ክፉእ እንዳሓሰብካ፣ ሓደ መዓልቲ ባ ከዓ ከምዚ ገይሩ፣ ሓደ ከዓ ከምዚ ኢልካ ከክፉኡ ይመፃካ። ሽዑ ኣብቲ ውሽጢ ትኣቱ፣ ኣብቲ ፀልማት ትኣቱ ማለት እዩ። ኣብ ከምኡ ከዓ ፀልማት ከይኣትኻ እንታይ ደኣ እየ ዝሓስብ ዘለኹ ክላእ ገለ ኢልካ ከም ዘይናትካ ሕሰቦ። ሓደ ቻሌንጅ ከዓ ግበሮ። እቲ ኔጋቲቭ ስኒ ከመይ ፖዚቲቭ ክትሓስቦ ትኽእል? ንኣብነት ከምዚ ዝበልክኹም ኣብ መንጎ እንድሕር ሓደ ሰብ ኢልካ ዝሕግዘካ ዝነበረ፣ ኦኬ፣ ክሳብ ኣብዚ ሓጊዘካ፣ ካብዚ ንንየው ግን ክሕግዘካ ኣይክእልን እየ፣ ንባዕለይ ጉዳያት ገፊሕኒ ኣሎ እንድሕር ኢልካ፣ ኣብ ክንዲ ኔጋቲቭ ትሪኦ፣ ዋ፣ ክሳብ ኣብዚ ዝሓገዝካኒ ከማን የመስግነካ እየ። ዋ፣ ስለምንታይ መሊሰ ብሓይሊ ይደልዮ እቲ ጉዳይ ኢልካ ሸለል በሎ። እቲ ፅቡቅ ክሳብ ሕጂ ዝረኸብካዮ ረኣዮ ማለት እያ። ድማ እቲ ሓላፍነት ኣብ ህይወትካ ከዓ 100 ካብ 100 ውሰድ። ናትካ ሓላፍነት እዩ ከዓኒ ህይወትካ ዕዉት ዲኻ ኣይዕዉትን፣ ናይ ካልእ ሓላፍነት ኣይኮነን። ናይ መንግስቲ ሓላፍነት ኣይኮነን፣ ናይ ደቅኻ ኣይኮነን፣ ናይ ሰበይትኻ ኣይኮነን፣ ናይ whatever, you know, ዝኾነ ዘራኽበካ ናትካ እዩ። እስኻ ኢኻ ወሳኔ ንህይወትካ ክትቅይሮ ትኽእል ድማ ክትብገሰሉ ትኽእል። ናትካ ምርጫ ኸዓ እዩ፣ ናትካ ምርጫ እዩ። ክትዕወት ዲኻ ኣይትዕወትን ናትካ ምርጫ ከም ዝኾነ፣ መፍትሒ ከም ትረኽበሉ ኸዓ ንሽግርካ ኩሉ ግዜ እመን ኢኻ። መፍትሒ ክትደልየሉ ኸዓ ፃዓር ኢኻ። ኮፍ ኢልካ ኣይመፃካን እዩ እቲ መፍትሒ ኳሕኩሑ እቲ ሰብ። ዝኾነ ሽግር እንድሕር ኣለካ መፍትሒ ከም ትረኽበሉ ክትኣምን ኣለካ። እቲ እምነት ንባዕሉ ኣገዳሲ እዩ። እንታይ ይበሃል ኣብ ጀርመን? Glauben versetzt Berge። እንታይ እዩ? እምነት ንጎቦ ከማን የንቀሳቕስ። ጎቦ ክንቀሳቐስ ኣይክእልን እዩ፣ ኮፍ ምስ በለ እዩ፣ እምኒ እዩ ምሽቶ። ግን እቲ እምነት ክሳብ ክንደይ ሓይሊ ከም ዘለዎ እያ ተርእየካ እዚኣ ምስላ ማለት እዩ እያ። ሶ ምናልባት ካልእ ምስላ ኣብ ትግርኛ ከማን ከምኡ ይህሉ ንገሩኒ ኢኹም ታሕቲ። እምነት ናትካ ኣብ ዝኾነ ነገር ወሳኒ እዩ። እምነት እንድሕር ክፉእ ኣለካ፣ ኔጋቲቭ ኮይኑ ከዓ ባዕልኻ ኣትራክት ትገብሮ ኣለኻ። እቲ ኔጋቲቭ ኣተሓሳስባ ንባዕሉ ናባኻ ትስሕቦ ኣለኻ። ናባኻ እቲ ከክፉኡ ከም ዝመፅእ ትገብር ኣለኻ። ኤነርጀቲክሊ ማለት እዩ። እዚ ኤነርጂ ገሊኹም ተኣምኑሉ ኢኹም፣ ገሊኹም ኣይተኣምኑሉን ኢኹም። ግን 100 ካብ 100 ኣሎ። እዚ ከዓ ብምንታይ ትፈልጦ? ንኣብነት ኤነርጂ ንሰብ ከይፈለጥካዮ ከለኻ ገሊኡ ሰብ ቅርብ ክብለካ ከሎ ደስ ይብለካ፣ ወይ ከምዚ ምሻለኩም ፅቡቅ ይስማዓካ፣ ወይ ምስኡ ክትዕልል ከም ኣሽሓት ዓመት ትፈልጦ ትኸውን። ስለምንታይ? እቲ ናቱ ኮኸብ፣ ኮኸብ ናተይ፣ ናትና ኮኸብ ተጋጣጢሙ ዝበሃል ምሻለ ኮኸብ ወይ እቲ መንፈስ ናይቲ ሰብ ደስ ይብለካ። ወይ ኣብ ሓደ ገዛ ትኸይድ ምሽ ኣብቲ ገዛ እትው ክትብል ከለኻ ደስ ይብለካ፣ ወይ ኣብኡ ፅቡቅ ትሓድር። መጀመርያ ለይቲ ከለኻ እስኒ ፅቡቅ ርግኣት ዘለዎ ትድቅስ። እቲ ኤነርጂ ናይቲ ገዛ ወይ ናይቲ ቦታ ዘለኻዮ ኤነርጂ እዩ። ተረዲእኩም? ሳምታይምስ ክንርድኦም ኣይንኽእልን ኢና። እንታይ እዩ እዚ ክስታይ ዝገብረና ዘሎ? እዚ እንታይ ዝበሃል? እንታይ እዩ ኢንፍሉዌንስ ዝገብረና ዘሎ? ግን እቲ ኤነርጂ ኣገዳሲ እዩ። ስለዚ እቲ ሽፍት ክንገብር ኣለና። እቲ ኔጋቲቭ እንድሕር ኮይና ከዓ ሞር ኔጋቲቭ ኣብ ህይወትና ንስሕብ ኣለና። ኣስተብሂልኩም ዶ ትኾኑ? ንኣብነት ወይ እዚኣ ጥራይ ከይትመፀኒ፣ ከምዚ ጥራይ ከይኸውን እንዳበልካ ልክዕ ከምኣ ትኸውን። ስለምንታይ? ማራ ትስሕቦ ኣለኻ። እቲ ሸገርገር ናትካ ምባል ንባዕሉ ኣብ ክንዲ መፍትሒ ትረክብ ሽግር ትስሕብ ኣለኻ ኣብ ህይወትካ። ኣብ ከምኡ ከዓ ክንጥንቀቕ ኣለና። ማራ ናብ ከምኡ ኔጋቲቭ ኣተሓሳስባ ከይንኸይድ ፖዚቲቭ ፀፀኒሕና ናብ ፅቡቅ ክንስሕቦ ኣለና። ብርካ ሓንጎልና ከዓ እባ ዝኾነ ዘጓንፈና እቲ ኔጋቲቭ ሸውዓተ ዕፅፊ፣ ሸውዓተ ግዜ ዕፅፊ እዩ ዘራብሖ። እቲ ክፉእ ዘጓንፈና ኣብ ህይወትን እቲ ክፉእ ንሰምዖን። እቲ ፅቡቅ ከዓ ብዙሕ ቦታ የብሉን ኣብ ሓንጎልና። እዚ ከዓ ብመጽናዕቲ ዝረኸብዎ እዩ። ብኸምኡ ከዓ ኢና ምሽ ኣለኩም። ሕጂ ንኣብነት 100 ሰባት ጽቡቅ ኮመንት ይሓድጉልካ፣ ክልተ ሰባት ግን ከቢድ ጸርፊ ይጸርፉኻ። ናይቲኦም 98፣ ብትግርኛ 98 ሰባት ኣይትዝክሮን ኢኻ። ናይቲኦም ክልተ ሰባት ግን ከም እሾኽ ኣብ ነብስኻ ትተርፍ፣ ክፉእ ዝፀሓፉልካ ኣብ ኮመንት ንኣብነት፣ ኣብ ካልእ ከዓ ከምኡ ማለት እዩ። ስለዚ እቲ ጽቡቅ ዘጓንፈካ መዓልታዊ እንድሕር ጽሒፍካዮ ከማን ተመስገን ምባል ከዓ ኣገዳሲ እዩ። በቲ ዘለካ ተመስገን በል፣ እዚ ከማን ኣገዳሲ እዩ። ነቲ ዊክቲም ማይንድሴት ምስጋና መዓልታዊ፣ እዚ ግራቲቲዩድ ጆርናሊንግ ዝበሃል ኣሎ። እዚ መዓልታዊ ንእሽተይ መፅሓፍ ሒዝካ እቲ ጽቡቅ ዘጓነፈካ፣ ጽቡቅ ስምዒት ዝሕደረልካ ትጽሕፎ፣ እዚ ንባዕሉ ሓደ ካብቲ ቴራፒ ክትገብሮ ትኽእል እዩ። ናይ ብሓቂ ዝሕውየካ እዩ። ወይ ድማ እቲ ክፉእ ዘጓነፈካ ኣብ እግሪ መገዲ ክብለኩም እዚኣ ከማን ትጽሕፎ ምሽ፣ ንኣብነት ሓደ ሰብ ድዩ ሕሪቕካ ወይ ምሳኻ ዝነበረ ጠሊማትካ፣ ብኣሞ ሕጂ ሓደ ከምኡ ገለ ጽሒፍለይ፣ ብጣዕሚ የሕዝነካ። ሶ፣ ብዙሕ ክፉእ በሰላ ሓዲጋትልካ ኣላ ምሽ፣ ኩሉ ትጽሕፎ፣ ትጽሕፎ፣ ትጽሕፎ ምሽ፣ ምስ ጸሓፍካ ከዓ ተንድዶ፣ ትድርብዮ፣ ትድርብዮ። በቃ ከምዚ ዘይናትካ ትቆጽሮ፣ በቃ እዚ ሓላፊ እዩ፣ ዝሓለፈ እዩ። ካብኡ ጥራይ ተማሂርካ ናብ ቅድሚት ትስጉም ማለት እዩ። ዝኾነ ክፉእ ሽዑ ትድርብዮ፣ በቃ ምሳኻ እቲ ወረቐት ምሳኻ ክጸንሕ የብሉን። እዚ ከማን ሓደ ካብቲ ኣብ ገሊኡ ሰብ ይሰርሕ፣ እዚ ኩሉ ዝብለኩም ዘሎ ኣብ ገሊኡ ሰብ ከዓ ኣይሰርሕን። ፈትንዎ፣ እመንሉ ከዓ ከም ዝሰርሕ፣ ከምዚ ክላእ እዚ ደኣ እንታይ ክጠቕመና ዘይኮነስ ኦፕን ኮይንካ ከዓ ፈትን። ዝኾነ ነገር እስከ እዚ ዘይጎድኣካ ስለ ዝኾነ ከኒና ውሰድ ኣይብለካን እየ ዘለኹ። ፈትኖ፣ ፈትኖ። እንድሕር ጽቡቅ ኮይኑ ከዓ ኣብ ታሕቲ ጸሓፍልና። ጠቒምካ ዶ ኣይጠቐመካን? ንኻልኦት ከማን እዚኣ ጠቒማትኒ እንተኢልካ ጽቡቅ እዩ። እንድሕር ኣይጠቐመንን ፈቲነዮ ኢልካ ከማን ጸገም የለን። ኣብ ካልእ ሰብ ግን ይሰርሕ ይኸውን። ካልኦት ከዓኒ ናቶም ርእይቶ ይጽሕፉ ማለት እዩ። And እንዳን ኩሉ ግዜ ከዓ፣ ዝኾነ ሽግር እንድሕር ኣለካ ካብ ዝተፈላለየ ቦታ ሓገዝ ሕተት ኢኻ፣ ኢንፎርሜሽን ሕተት ኢኻ። ሱቕ ኢልካ ኮፍ ጠጠው ኣይትበል። ዝኾነ ደብዳቤ እንድሕር መጺካ ኮሎ ገና ናብ ሰብ ኪድ ኢኻ። ኣባና እንታይ ኣስተብሂለ፣ ሕጂ ከማን ቅድሚ ቁሩብ ኣዋርሕ ሓንቲ ኣብዚኦም ናይ ሶሻል ትሰርሕ ሓፍትና ኣላ። እንታይ ደኣ ከመይ እሞ ንሓበሻ ክትሕግዚ ዶ ብዙሓት ይመጽኹ ዶ ገለ ኢለ እያ። ከምዚ ናይ መንግስቲ እያ፣ ኣብኡ ይመጽዋ ማለት እዩ። ዋ፣ ኣቲ ዝገርመክስ ሓበሻስ ኣይመጹናን እዮም። እንተ መጺኦም ከዓ መወዳእታ ደረጃ ምስ በጽሐት ጉዳዮም ዝመጹኒ። እሱ ይገርመኒ። ስለምንታይ እዮም ካብቲ ቀዳመይቲ ደብዳቤ ዘይመጹና ትብለኒ። ዋይ፣ ኣባኺ ጥራይ ኣይኮነን፣ ኣባይ ከማን ከምኡ እዩ ኢለያ። ናተይ ተመክሮ ናይዚ ሶሻል ሜድያ ድዩ ናይ ቀደም ከማን ኣብ መወዳእታ ደረጃ ምስ በጻሕና ኢና ከዓ ሓገዝ ንሓትት። ዋይ፣ ኣቐዲምና ሓገዝ ዘይንሓትት። እቲ ኣነ እንታይ ኮይኑ ይስምዓኒ፣ ስለምንታይ ትብሉ ንስኻትኩም እስከ? ስለምንታይ ናብቲ መጀመርያ ደረጃ ዘይንሓትት ሓገዝ? ኣነ እንታይ ኮይኑ ይስምዓኒ፣ we are too proud። ጌጋ ፕራውድ እዩ ግን ሽቶልዝ ከምዚ ምሽ ኣለኩም ሓገዝ ክንቅበል ይኸብደና እዩ። ሓገዝ ክንሓትት ይኸብደና እዩ። ከምዚ ባዕልና ክንፈትሖ ንደሊ በቲ ሓደ ወገን፣ ግን ሳምታይምስ ሓገዝ ክትሓትት ጌጋ ኣይኮነን። ኩሉ ከዓ ክትፈልጦ ይትኽእል ኢኻ። ምሁር ኩን ኣይትኹን ብዘየገድስ፣ ቋንቋ ትኽእል ኢኻ ኣይትኽእልን፣ ኩሉ ግዜ መፍትሒ ክትረክብ ኣለካ እምበር፣ ብሓገዝ ዝሓተትካዮ ድዩ? ሓገዝ ማለት እኳ ከዓ ሓበሬታ ንባዕሉ ሓገዝ እዩ። እዚ ኩሉ ቪድዮታት ዝሰርሖ ዘለኹ እኳ ክሕግዘኩም ኢለ እየ ዝሰርሖ ዘለኹ። ሶ ሓበሬታ ንባዕሉ ሓገዝ እዩ። ናይ ግድን ኣይኮነን እቲ ጉዳይ ባዕሉ ሰብ ክውድኣልካ ዘለዎ። ስለምንታይ ኢና ግን ኣብ መወዳእታ ደረጃ ወይ ድማ ገሊኡ ሰብ ከምቲ ዝርድኣኒ ከምኡ ከማን ኣጓኒፉኒ ኣሎ፣ ክላእ ደሓን ባዕሉ ኣምላኽ ክፈትሓለይ እዩ ከዓ ዝብሉ ከዓ ኣለዉ። ዋ፣ እቲ ደብዳቤ ከዓ ጠጠው ኣይብልን እዩ። ሶ፣ እንታይ ክብለኩም ዝደሊ፣ ናይዛ ዓዲ ከዓ ዝርሳዕ ነገር የለን። ኦይ፣ ሕጂስ ኣይፀሓፉለይን ረሲዖሞ ይኾኑ ከዓ ይብሉኻ ገሊኦም። እወ፣ ቅድሚ ሕጂ መፂኒ ነይሩ። ዋ፣ ክንደይ ገይሩ? ዋ፣ እንድዒ ግን ኣይፀሓፉለይን እንድዕሎም። ግን ገዛ ከዓ እባ ቀይረ እየ፣ ስኢኖምኒ ይኾኑ ይብሉኻ። ዋይ። ሶ፣ ከምኡ ዝበሃል ነገር ኣብዚ ዓዲ የለን እያ። ወይ ድማ ካልእ ከዓ፣ ዘጓነፈኒ ማለት እዩ። እዚ ኩሉ ሓቂ እዩ፣ ስቕ ኢለ ኣይኮንኩን። ኮንትራት ነይርዎ ሓደ ሰብ ብዘየገድስ፣ ሽዑ እቲ ኮንትራት ናቱ ጸጸኒሑ ገንዘብ ይወስድሉ። ግን ኣይመጽን እየ ኸ ኢልዎም። እቲ ኮንትራት ጠጠው ኣቢለዮ ኢልዎም። ኣቢለዮ ጠጠው ክብሎም ከሎ ግን ብኣካሉ፣ ብቃል ጥራይ ኢልዎም እያ። ብሳልሳይ ኣካል ከማን፣ ባዕሉ ሰብ፣ እቲ ሰብ ኣይኮነን ነጊርዎም። ንሓደ ሰብ ሰዲዱ ከምኡ ኢልዎም። እቲ ሰብ ከ ኢልዎም ድዩ ኣይበሎምን፣ ወላ ሓደ ወረቐት የብሉን፣ ኮንፈርሜሽን የብሎምን። ሕጂ እቲ ጉዳይ እንታይ ነይሩ? እሳቶም እቲ ኩንትራት ጠጠው ከም ዘየበልዎ ገንዘብ ይወስዱ። ገንዘብ ከዓ ክሳብ ሕጂ ይወስዱ። ጠጠው ኣቢለዮ ምስ በልክዎም ብሳልሳይ ኣካል፣ በል እሞ ኣነስ እቲ ገንዘብ ኣቐዲመ ከውፅኦ ኣለኒ ኢሉ እቲ ሰብ ማለት እዩ። ሕጂ ንኣብነት እቲ ደሞዝ ናቱስኒ ኣቐዲሙ፣ ቅድሚ እቲ እሳቶም እቲ ዕለት ኣፅኒዕዋ መዓስ ከም ዝወስድዎ ቅድሚኡ ኩሉ ይወስዶ ማለት እዩ። እቲ ካልእ ምስ ተኸፈለ ኩሉ ከዓ ይኸፍሎ እቲ ካልእ ማለት እዩ። እቲ ዘድልዮ ወርሓዊ ዝኽፈል። እቲ ኣኮንቶ ሽዑ ጥርሓ ትፀንሖ፣ እቲኦም ኩንትራት ዘለዎም ይፍትኑ፣ ጥርሓ ትፀንሖም፣ ሪክላሽሪፍት ይመፅኦም ማለት እዩ። ሪክላሽሪፍት ማለት ከዓ እቲኦም ባንክ ኣይሰድሎምን። ኣብ እዚኣ ባንክ እዚኣ ስኒ ጥርሓ እያ ዘላ እሞ ገንዘብ የብላን ኢሉ ይሰድሎም። ሶ ከምኡ ምስ ረብረቡ ድሕሪ ክንደይ ኣዋርሕ ድዩ ገለ ደብዳቤ ይመፅእ ወይ ዓመታት ከማን ዓመት እምበር ሓሊፉ በርከ ገዛ ከዓ ቀይሮም መዓት ዕዳ ይመፅእ ማለት እዩ። ስለምንታይ? ቀዳማይ ነገር ክንዲን ልክዕ ኣይተገበረን፣ ጠጠው ኣይተባሃለን እቲ ኩንትራት። ካልኣይ ነገር ከዓ ኣምላኽ ባዕሉ ክፈትሖ እዩ ዓይነት ኣተሓሳስባ። ሳልሳይ ነገር ከዓ እቲ ገንዘበይ እንድሕር ኣቐዲመ ወሲድዮስ ኣበይ ክረኽቡኒ? ገዛ ስለ ዝቐየርኩስ ኣበይ ክረኽቡኒ? እዚ ኩሉ ሕጂ ኣሎ ኣብቲ ሕብረተሰብና። I don't know, of course ክረኽቡኻ እዮም፣ ምዝጉብ እንዲኻ ኣብዚ ዓዲ። ያ፣ ሶ ኣብ ካልእ ዓዲ እንድሕር ከድካ ከማን ይረኽቡኻ እንኳ ኣብዚ ዓዲ። ስለዚ ኣብ ከምዚ ከዓ እቲ ኣተሓሳስባና ጠንቂ ንኣትዎ፣ ሳምታይምስ ባዕልና ዘይምፍላጥ ድዩ ገለ ምሕታት፣ ክሳብ ሕጂ ይወስዱ ኣለዉ እሞ ከመይ ገይረ ጠጠው ከብሎ ይኽእል? እዚ እዩ እቲ ልክዕ ነይሩ። ደሓር ከ ኢንካሶ ዶ ገለ ዶ ምስ መፀ፣ ውይ፣ ውይ፣ ውይ። እቲ ዕዳ ከዓ ዘየድሊ ዕዳ፣ ፐርከ ወለድ ዶ ገለ ዶ፣ ሽዑ እቲ ሽግር ስኒ እንዳ ዓበዮ እዩ ዝመፅእ ዘሎ። ሶ ፕሊስ የሕዋተይ፣ ኣብዚኣ ከዓ ንተኣራረም፣ ንሕሰበሉ። ከምኡ ደብዳቤ እንድሕር ኣለካ ከዓ፣ I know ከቢድ እዩ ሳምታይምስ ከማን ክትከፍቶ፣ ግን ጃስት ፈትን ኢኻ፣ ከም ትዕወት ከዓ እመን ኢኻ። እንድሕር ዳውን ኣለኻ ከዓ፣ ከምዚ ትራውማ ዓይነት ኣለካ፣ እሱ ከማን ሓደ ምልክት እዩ። ዲፕሬሽን እንድሕር ኣለካ፣ እቲ ከምኡ ጭንቀት ዝኾነ ነገር ከይገብረልካ ምኽእታን ስለ ዓቕምንኻ ናትካ ደኺሙ ስለ ዘሎ፣ እቲ ጉዳይ ከማን ክትከፍቶ ኣይትኽደልን ኢኻ። እዚ ከማን ሓደ ምልክት እዩ። ተረዲእኩምኒ? ፈቲኻ ኣይኮንካን ከምኡ። እቲ ሰብ ሕጂ ከምኡ ዝገበረ፣ ኣነ ከም ዝርድኣኒ ፈትዩ ኣይኮነን ከማን። እዚ ከማን ሓደ ምልክት ናይ ዲፕሬሽን፣ ናይ ትራውማ እዩ። እቲ ዘሎ ጉዳይ ፌስ ቱ ፌስ ክትገጥሞ ኣይትደሊን፣ ትሃድም ኣለኻ ማለት እዩ። ምግጣም፣ እንታይ ኣሎ? ኣብ ስትረስ እንድሕር ኣለካ፣ ፍላይት፣ ፍሪዝ ወይ ፋይት። ያ፣ ፋይት ክትገብር ከለኻ፣ ፋይት ማለት ምቅላስ እቲ ሽግርካ እዩ። ያ፣ ፍሪዝ ክትብል ከለኻ ከዓ ሱቕ ትብል፣ በቃ ሓደ ኣይትገብርን። መሊስካ ኣይትፅሕፈሎምን፣ መሊስካ ኣይትድውልን፣ መሊስካ ማለት እቲ ጉዳይ ፍሪዝ ትገብር፣ ሱቕ ትብል ማለት እዩ። እቲ ጉዳይ ባዕሉ ክፈትሓለይ እዩ፣ ባዕሉ ኣምላኽ፣ እቲ ኣምላኽ ክፈትሓለይ ንብሎ ከማን ንባዕሉ ከምዚ ዘየለ ማለት፣ ከመይ ገይሩ እዩ ኣምላኽ ክፈትሓልና እንድሕር ዕዳ ኣለና? ባዕሉ እቲ ዕዳ ክድምሰስ ኣይከኣልን እዩ። ግን ከምኡ ይብሉ እቲ ሰብ። እቲ ልምዲና ከምኡ ዘብለና ዘሎ እምበር ኣምላኽ ናይ ብሓቂ ከምኡ ከም ዝገብረልና ከዓ እሱ ማለት ኣይኮነን። ኦፍ ኮርስ ኣምላኽ እንድሕር ተንቀሳቒስካ መፍትሒ ክረኽበልካ ክእል እዩ። ሱቕ እንድሕር ኢልካ ግን እቲ ዕዳ ባዕሉ ክድምሰስ ኣይክእልን እዩ። ምናልባት ሓደ ጥዑይ ሰብ ከማን ትረክብ፣ ዋይ ክላእ፣ እስኻ ደኣ ንባዕልኻ ወላ ሓደ ዘይብልካስ በል ክንድምስሰልካ ኢና ዝብሉኻ ይኾኑ። ወይ ፍርቁ ጥራይ፣ ወይ ብዘይ ወለድ ክፈለና። ምሽ ኣለካ፣ ኣምላኽ ይሕግዘካ የለን ማለት ኣይኮነን። ግን እቲ እስኻ ከዓ ክትብገሰሉ ኣለካ። ከምዚ ፍሪዝ እንድሕር ጌርካ ግን ኣድራሻኻ ቀይርካ እንዳፈለጥካ ኣብ ካልእ ገዛ ከም ዝደልዩኻ፣ እቲ ደብዳቤ ከም ዝምለስ፣ እቲ ገንዘብካ ኣቐዲምካ ትወስዶ ኣለኻ፣ ከም ዘይወስድዎ ትገብር ኣለኻ። እታ ዕፅፊ ኮይኑ ክመፃካ እዩ። ፐርከ ናትካ ሓላፍነት እዩ ኣድራሻኻ ከም ዝቐየርካ ከዓ ክትነግሮም። ኣብ ካልእ ቪድዮታት ገሊፀ ኣለኹ። እዚኣ ግን መሊሰ የምፅእ ኣለኹ። ብብዝሒ ስለ ዝረኣይ ኣብቲ ሕብረተሰብና ሽዑ እቲ ኡይ ከዓ ከቢድ እዩ ማለት እዩ። ከይፈተኻ ሽዑ በብ30 ዲኻ በብ50 ክሳብ ነዊሕ ትኸፍሎ ማለት እዩ። እምበር ኣይመርሑኻን እዮም። በርከ እስኻ ከማን መፍትሒ ክትረክብ ምስኦም ኣይተራኸብካን፣ ሃዲምካ ኢኻ ካብኦም። ፍሪዝ ጌርካ በቲ ሓደ ወገን ኣስቂጥካ፣ ፍሊ ከዓኒ፣ ፍሉሽትን ጌርካ ሃዲምካ። እዚአን እየን፣ እዚአን ሰለስተ፣ ወይ ትሃድም ካብቲ ሽግር፣ ወይ ከምዘየለኻ ትገብር፣ ፍሪዝ ትኸውን፣ ኣስቅጥ ተብል፣ ወይ ድማ ትቃለስ። እዚአን እየን እቲአን ናይ ሽግር እንድሕር ኣለካ፣ እዚአን ሰለስተ ምልክት እየን ኣብ ደቂ ሰባት። መብዛሕትኡ ግዜ እዚኦም ፍርሓት ዘለዎም ከዓ ኩሉ ግዜ ቀጻሊ ኣብዚአን ሰለስተ እዮም ዝንቀሳቐሱ። ሽግር ዘየለ ከሎ ኸማን ከምዚ ኩሉ ግዜ እቲ ሓንጎሎም ግን ናብ ክስታይ ይኸይድ፣ ናብ ሽግር ምሽ ኣለኩም፣ ኣብዚአን ሞዱስ ይኣትዉ ማለት እዩ። ከምዚ ዘየለ ይረኣዮም፣ ከምዚ ክሃድሙ ከም ዘለዉ ይእዝዞም እቲ ሓንጎሎም። ወይ ድማ ፍሪዝ ይኾኑ ምሽ ኣለኩም። ኣብ ክንዲ እቲ ህይወት ኢንጆይ ዝገብርዎ በቃ ሱቕ ይብሉ ምሽ ኣለኩም። ከምዚ ፍሪዝ ይድንዝዙ። ተረዲእኩምኒ? ወይ ድማ ናብ ክስታይ ከዓኒ ዕግርግር ከምዚ ሬስትለስ ይኾኑ። ሬስትለስ ማለት ከምዚ ቅሳነት ብውሽጦም ዘይብሎም ይኾኑ ማለት እዩ። ያ ሬስት ኣይረኽቡን። ከምዚ ዕረፍቲ ዘይብሉ ህይወት ብውሽጦም ይፍጠር ማለት እዩ። ምልክት ናይ ስትረስ እየን ማለት እዩ። And ኣስተብህሉ እስከ ንገሩኒ፣ ካብዚ ኩሉ ዝብሎ ዘለኹ እንታይ ተኣምኑሉ ወይ እንታይ ኣስተብሂልኩም ትፈልጡ? ብዙሕ ነገር እኮ ከዓ ነብስና ባዕሉ ይነግረና እዩ፣ ነስተብዕለሉ ብዙሕ ነገር ኣሎ። ናይ ግድን ናይ ዘንበብካ ናይ ዝፈለጥካ ኣይኮነን። ብዙሕ ነገር እቲ ህይወት ንባዕሉ ይምህረካ እዩ። ስለዚ ኣብ ታሕቲ እንድሕር ጽሑፍኩምለይ ደስ ይብለኒ። And ካልእ ከዓ ክብል ዝደሊ፣ እቲ ስቓይ፣ እቲ ዘጓንፈካ ጸገማት ከዓ ናብ ኩሉ ግዜ እንታይ ክትብል ኣለወካ? ናብ ሓይሊ ክቕይሮ እየ፣ ትራንስፎርም ክገብሮ እየ፣ ናብ ሓይሊ ክቕይሮ እየ። እቲ ውድቀት ናተይ ስኒ ናብ ሓይሊ ክቕይሮ እየ። Turn your pain into power። እቲ ፔን ዘለካ፣ እቲ ስቓይ ዘለካ ናብ ፓወር ክትቅይሮ ፈትን። ኩሉ ግዜ ፔን ንባዕሉ ሓደ ኤነርጂ እዩ፣ ያ ፓወር ከዓ ንባዕሉ ካልእ ኤነርጂ እዩ። ሕጂ ኣብ ክንዲ እቲ ስቓይ፣ እቲ ትሳቐዮ ዘለኻ መሊሱ ዳውን ዝገብረካ ናብ ሓይሊ ክትቅይሮ ፈትን። ካብኡ ብሉጽ ኮንካ ክትወፅእ ፈትን። ከምዚ ከም ምሻለካ ብኸምኡ ግን ከዓ ቂምታ ከይሕደርካ ማለት ስኒ ቂምታ ንዓኻ እዩ ዝጎድኣካ። ልብኻ ናትካ ይዕፀው፣ ንሰብ ኣይተኣምንን፣ ናትካ ጠባይ ይቕየር። ጠባይካ ከይቀየርካ እቲ ዝሓለፈ ሓሊፉ ኢልካ እቲ ስቓይ ናብ ሓይሊ ክትቀይሮ ፈትን። ኩሉ ግዜ ከዓ ሰብ እንድሕር ነፂግና ወይ ስራሕና እንድሕር ነፂጎምና፣ ትምህርቲ እንድሕር ነፂጎምና፣ መንግስቲ እንድሕር ነፂግና፣ ኩሉ ግዜ whatever ወዲ ሰብ ክነፅገና ከሎ ወይ ኢንስቲትዩሽን፣ ኩሉ ግዜ ሓንቲ ዘክርዋ ኢኹም፣ man's rejection is God protection። እዚኣ ምስላ እያ። ኣምላኽ ወይ redirection እንታይ ማለት እዩ? ሰብ ወይ ኢንስቲትዩሽን፣ ሃገር፣ whatever ዝኾነ ሰብ ሪጀክት ክገብረካ ከሎ፣ ሓንቲ ሰበይቲ ንኣብነት እዚ ኩሉ ዓመታት ሓጊዝካያ፣ ጠሊማትካ፣ ሽዑ ክንደይ ስቓይ ኢኻ ትሕልፍ? ይርድኣኒ እዩ፣ ቀሊል ኣይኮነን። ምሳኻ ኣለኹ፣ ዝኸበደ ስቓይ እዩ ከማን፣ ካብቲ ዝኸበደ፣ በርከ ተኣምኖ ዝነበርካ ክጎድኣካ ከሎ እቲ ዝኸፍአ እዩ ኣሕዋተይ። እዚ ከዓ እዩ ነቲኦም ሰባት ዘውድቖም ዘለዉ፣ ደቂ ኣንስትዮ ድዮም ሰብኡት ድዮም ብዘየገድስ፣ ቂምታ፣ እዚ ማለት እቲ ተኣምኖ ሰብ እንድሕር ክፉእ ጌርካ ከቢድ እዩ። ዘይትደልዮ ትራውማ እዩ ዝሓድገልካ። ገሊኡ ሰብ ካብ ከምኡ ምትሳእ ከማን ይኣብዮ፣ ክሳብ ነብሱ ዝጎድእ ይኸውን ወይ ንኻልኦት ይጎድእ፣ በቃ ጭንቀት ይሕድረልካ እዩ። ግን ኣብ ከምዚ ከዓ ክንጥንቀቕ ኣለና። ሰብ ክነፅገካ ከሎ ኣምላኽ ዝበለፀ ንዓኻ ስለ ዝሓዘ ክኸውን ይኽእል እዩ። ምናልባት ከማን ካብ ዝኸፍአ ምዚ ሰብ እዚ ፕሮቴክት ክገብረካ፣ ክሕልወካ ደልዩ ነይሩ ይኸውን። ምዚኣ ሰብ እዚኣ ክትተርፍ ኣይደለካን። ኣብ ዝገደደ ምስ ወደቐትካ ነይራ ትኸውን፣ ምሳኻ ተሪፋ ነይራ እንተትኸውን፣ ኣምላኽ ፈሊጡ ካባኻ ኣርሒቕዋ ይህሉ። ኣምላኽ ንዓኻ ንጽቡቕ ኢሉ ኣርሒቕዋ ይኸውን። ንጽቡቕካ ከም ዝኾነ ክትኣምን ክትፍትን ኣለካ። ኣምላኽ ከኣ ካልእ መገዲ ከርእየካ ስለ ዝደለየ ይኸውን ካብዚኣ ሰብ እዚኣ ኣርሒቕካ። ስለዚ እስኻ ኩሉ ግዜ ዝጠፍአ ጠፊኡ እንድዩ። መፍትሒ እንድሕር ረኺብኩምሉ ዝበለጸ። እቲአን ዝጠልማ ኸዓ ዕደአን እንተዝኸፍላ፣ ኣነ ኩሉ ግዜ ከምኡ እየ ዝብል። በርከ ኦፍ ኮርስ በቲ ገንዘብ እቲ ግዜኻ ኣይምለስን እዩ፣ እቲ ኤነርጂ ዘጥፋእካ ኣይምለስን እዩ፣ ሜንታል ሄልት ናትካ ኣይምለስን እዩ። ካብ ኩሉ እቲ እምነት ኣብ ካልእ ደቂ ኣንስትዮ ክትሕድር ከቢድ እዩ። ግን ኣልሜኖ እቲ ዕደአን እንተዝኸፍላ ከዓ ይብል ኣነ ኩሉ ግዜ። It's my opinion። ካብ በቃ እሳትን፣ ሶቪዞ፣ እንድሕር ብኽፍኣት ገይረንኦ ንዐአን ጽቡቕ ኣይጸንሐን እዩ። ኣምላኽ ኣሎ ዝፈርደን ልዕሊ ኩሉ። እዚ ከዓ ክትኣምን ኣለካ። ናትካ ስራሕ ኣይኮነን ንዓኣ ክትፈርዳ፣ ንዓኣ ክትቀትላ፣ ንዓኣ ክትቐጽዓ፣ ንዓኣ ሽማ ክተጥፍኦ። ኣምላኽ ባዕሉ መገዲ ኣለዎ፣ ኢድ ኣለዎ። እዚ ኸማን ዩኒቨርስ ኣለዎ እዩ፣ ናይ ኣምላኽ ጥራይ ዘይኮነ፣ ኢዳ ክትረክብ እያ ማለት እዩ። ውዒሉ ሓዲራ ብደቃ ድያ ብገለ ድዩ ብዝኾነ መገዲ ማለት እዩ። እዚ ከዓ ክንኣምነሉ ኣለና። ካብ ከምኡ እቲ ሰብ ከማን ስኒ፣ ከምኡ ከይንገብር ከማን ንባዕልና፣ ንዓና፣ ንነብስና ከማን ስኒ ፕሮቴክሽን እዩ። ንኻልእ ሰብ ጎዲእኻ ማለት፣ ክሓልፈልካ ማለት ኣይኮነን። ንኻልእ ሰብ ሽሙ ኣጥፊእኻ ማለት፣ ዳውን ኢልካ ማለት፣ ክሓልፈልካ ማለት ኣይኮነን። ኦፖሲት እዩ፣ ኣይሓልፈልካን እዩ። ዝገደደ እዩ ዝመፀካ ንዓኻ። እዚ ከዓ ኩሉ ግዜ ኣብ ሓንጎልና ይሃሉ። ሪቨንጅ ከምዚ፣ ሕነ ክንፈዲ እንድሕር ደሊና፣ ሓደገኛ ምዃኑ ንፍለጦ። ተገልቢጡ ናባና እዩ። ስለዚ ሕነ ኸማን ኣይድልየካን እዩ ክትፈዲ ማለት እዩ። ብሕጋዊ መገዲ ዝኾነ ክዝፍታሕ እንድሕር ኣሎ፣ ብሕጋዊ መገዲ ክትፈትሖ it's very good፣ ጽቡቕ እየ ዝብሎ ኣነ። ንመሰልካ ክትቃለስ ማለት እዩ። ካብኡ ወፃኢ ግን፣ ስቕ ኢልካ ክስታይ ዘይከውን ክትገብር ግን ኣይኣምነሉን እየ ኣነ ንባዕሉ። ሶ፣ ብሕጊ ዝፍታሕ እንድሕር ኮይኑ ግን ብሕጊ ትፈትሖ ማለት እዩ። ድማ ኣብቲ መወዳእታ ክብለኩም ዝደሊ ብብዝሒ ዝሪኦ ኸማን፣ መሰለይ እዩ፣ ናተይ መሰል እዩ፣ ኣብዚ ዓዲ ከምዚ እዩ፣ መሰለይ ከምዚ እዩ፣ መሰለይ ከምዚ እዩ። ኦኬ፣ ኣብቲ መሰል ዘሎ ከዓ ግዴታ ከዓ ኣሎ። እዚኣ ከዓ ክብለኩም ይደሊ። 10 ግዜ ገሊኡ ሰብ መሰለይ እዩ፣ መሰለይ እዩ ይብለካ። ዋ፣ ናትካ ከዓ ግቡእ ክትማልኦ ዘለካ ከም ዘሎ ከዓ ክትፈልጥ ኣለካ። መሰልካ ጥራይ ምፍላጥ ከዓ ኣይከውን እዩ። It's not a win-win situation ኣይኮነን። ኩሉ ግዜ መሰል ክህልወካ ከሎ ከዓ ክተማልኦ ዘለካ ነጥብታት ኣሎ ኣብ ዝኾነ። ያ? ሶ፣ ከምኡ ከዓ እዚኦም ቪክቲም ማይንድሴት እንታይ ኣለዎም? መወዳእታ ክብለኩም ዝደሊ እዚአን ብዙሕ ግዜ ስለ ዝርእየን እየ። ፕሮቫይደር ሜንታሊቲ ኣለና። ፕሮቫይደር ሜንታሊቲ፣ ፌርሶርገር ሜንታሊቲ ብጀርመን። ፕሮቫይደር ሜንታሊቲ ከዓ እንታይ እዩ? እቲ ሰብ ስኒ፣ ንዓኻ፣ ክኣልየካ ኣለዎ። እዚ ሕጂ ከዓ ሓደ ካብቲ ዘይርዳእኒ፣ እዚአን ናይ ማዕርነት ዝዛረባ፣ ዓብ ጌጋ ርድኢት ዘለውን ኣብ ዝኾነ ቪድዮ ከማን ብዙሕ ግዜ ዝበልክዋ፣ ማዕርነት እንድሕር ኮይኑ እቲ ሰብኣይ ንዓኺ ክኣልየኪ ናይ ግድን የብሉን። That's it, you know? Traditional way እንድሕር ኮይኑ of course ይኣልየኪ። በቲ ትራዲሽን ከማን ክንደይ ኣሎ ሕግታት ኣሎ ብቲ ትራዲሽን ምሽዶ? ክኣልየኪ የብሉን ኣብ ማዕርነት ክብል ከለኹ ግን ከዓ እንታይ እዩ? ነንሕድካ ማዕረ ኮይንካ ሕልናኻ ዘፍቅዶ ወይ ዓቕምኻ ዘፍቅዶ ብድሌትካ ክትገብር ልክዕ እዩ። ግዴታ ግን ኣይኮነን። እሱ ክኽእለኪ፣ ዓመታት ክቕልበኪ ግዴታ ዝበሃል የለን። ፐርከ ማዕርነት፣ ብናይ ማዕርነት መገዲ እንድሕር ትኸይድ ኮይንካ፣ ትሪእዎም ኣለኹም እዚኦም ጻዕዱ፣ ገዛ ክራይ ክኸፍሉ ከለዉ ፍፍርቂ እዮም ዝኸፍሉ። ብሕልፊ ገና እንድሕር ዘይወለዱ፣ እንድሕር ኣብ ገዛ ኣላ ካልእ ጉዳዩ፣ whatever። ከምኡ ምሽ ኣለኩም፣ ኣስቤዝኦም ከማን ረኣይዎም፣ ሳምታይምስ ኣብ ሱፐርማርኬት ፈፍርቂ እዮም ዝኸፍሉ። ወይ ኣብ ገዛ ከይዶም ክንድዚ ሓንቲ ካሳ ኣላቶም፣ እዚአን ነስቤዛ እየን፣ እስኺ 100 ቅርሺ ትህቢ፣ ኣነ 100 ቅርሺ። እዚ እቲ ማዕርነት፣ by the way። እዚኣ ከዓ፣ I don't know፣ ኣብ ናትና፣ ግን እቲ፣ ያ፣ ቸሪ ፒኪንግ ኣሎ። እቲ ጥዑም ጥዑም ካብቲኦም ጸዓዱ ክንወስዶ ንደሊ፣ እቲ ጥዑም ጥዑም ካብ ናይ ዓድና ከዓ ንደልዮ፣ እቲ ካልእ ግን ኣይንደልዮን። እዚ ከዓ ማዕርነት ኣይኮነን፣ by the way። እዚኣ ከዓ ኩሉ ግዜ ክብለክን እየ፣ በርከ ኣብዚ፣ እዚ ንባዕሉ፣ ናይ ቪክቲም ማይንድሴት እዩ። ብሽም ማዕርነት ኢልና ግን ንሽፍኖ ኣለና። ቪክቲም ማይንድሴት እሱ ክኣልየኒ ኣለዎ፣ እሱ ክኽእለኒ ኣለዎ፣ እሱ ክቕልበኒ ኣለዎ። ያ፣ ዋይ? ስለምንታይ? ስለምንታይ? እስኺ እንታይ ምስ ኣማላእኽሉ? እስኺ ኣዲስ ኣበባ ኣለኺ። እስኺ እንታይ ተማልእሉ ኣለኺ ኣብቲ ግዜ እቲ? ወላ ሓደ ብሽም፣ ፕሮሚስ እዩ ኩሉ። እስኽስ ንመጻኢ እንተኾይንክዎ እዩ ከማን ፕሮሚስ፣ ገና ዘይተፈለጠ ፕሮሚስ። ሓዳርክ ናይ ብሓቂ ትምስርቱ ዲኹም? እሱስኒ በቲ ኣብ ፕሮሚስ፣ በቲ ኣብ እምነት ክትመጽዮ፣ ሓዳር ከም ትፈጥርሉ፣ ውላድ ከም ትህብዮ ብፕሮሚስ ይንቀሳቐስ ኣሎ። እስኺ ግን 100 ካብ 100 ዊን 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 ሲትዌሽን ኣለኪ። እሱ ኸ፣ ክሳራ ሲትዌሽን ኣለዎ። እዚኣ እያ እቲኣ ሓቂ። እዚኣ እያ እቲኣ ሓቂ። እዚ ኸዓ እዚ ቪክቲም ማይንድሴት ብሽም ማዕርነት ኢልና ንሽፍኖ ንሕና። ሓደ ካብቲ ፕሮቫይደር ማይንድሴት እዩ፣ ካብቲ ቪክቲም ማይንድሴት እዩ። እዚ ፕሮቫይደር ሜንታሊቲ ወይ ቨርሶርገር ሜንታሊቲ። ኤንድ ኣብዚ ዓዲ ከማን ንሪኦ ኢና። ካብ መንግስቲ ክትነብር እንድሕር ኮንካ ይግብኣኒ እዩ፣ መሰለይ እዩ፣ ክንድዚ እዩ ዝግብኣኒ። ዋ፣ እቲ ሲስተም እኳ ክሰርሕ ዝኽእል ኣይኮኑን ሰሪሖሞ። ሶ፣ ዩ ኖው፣ ኩሉ ግዜ ኣብቲ መሰል ዘሎ ኦብሊጌሽን ከ ኣሎ። እንድሕር ሓደ ሰብ ጥራይ፣ ንሪኦ ከ ኣለና ሕጂ መንግስቲ ጀርመን እንታይ እንታይ ይቕይር ኣሎ። እቲኦም ደቂ ዓዲ ንባዕሎም ፍግዕ ኢልዎም ኣሎ። 10 ግዜ ስታቲስቲክ የውፅኡ ኣለዉ። ካልእ ቪድዮ ናይዚኣ ከዓ ክስራሐልኩም እየ። ኣብዚ ፓርላሜንት ዘረባ ዝነበረ ብዛዕባ ዚኢታት እቲ ስደተኛ ከምዚ በቃ መሰለዩ፣ መሰለዩ። ሓደ መዓልቲ፣ ሓደ ሰዓት ሰሪሑ ዘይፈልጠላ ዓዲ። ወላ ሓደ ዘጥፍኣላ። ኣብዚ ዓዲ ሳዋ ከይድካ ትፈልጥ፣ ገለ ጌርካ ትፈልጥ፣ ወላ ሓደ ዘሕለፍካላ ዓድስ መሰለይ እዩ ክትብል 10 ግዜ፣ it's not okay. Of course፣ እቲ መሰል ኣሎ ብዛ ዓዲ እንዶ፣ ፐርከ መታን ድኽነት ከይህሉ፣ ግን ቶታሊ ከምኡ ክንብል ከኣስኒ ዊን ዊን ሲትዌሽን ንሕሰብ በጃኹም። እንድዒ፣ I don't know፣ እዚ፣ እንድዒ ከመይ ኢኹም ትሓስቦ? ንባዕልና ንነብስና ኢና ንጎድእ ብከምዚ ዓይነት ማይንድሴት። ስለዚ እዚኣ ናይ ሎተሪ ኣምፅአ ምሽ ነይረ። ኖ፣ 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 ኣብዚኣ ሎተሪ ኣይፃወት ደይ፣ እንድሕር ስዒረስ መንግስቲ እዮም ዝወስድዎ ዝበሉ ዝፀሓፉለይ ኣለዉ። ዋይ፣ ኣነስ ይገርመኒ በቃ። ፈርስት ኦፍ ኦል፣ ኩሉ ግዜ ዲኻ ኣብኡ ትተርፍ? ሓደ። ካልኣይ ነገር ከዓ፣ I don't know፣ ባዕልኻ ትዕድልካ ትዓፅዎ ኣለኻ። እቲ ኣተሓሳስባኻ ንባዕሉ ስኒ ገንዘብ ዝያዳ ከም ዘይመፃካ፣ ኤነርጀቲክሊ፣ ብሕጂ ኸማን ስኒ ካብኦም ከም ዘይትወፅእ ስለ ትኣምን፣ ኣብኡ ኣይፃወትኒ። እዚ ብነፃ ዝነበረ ሎትሪ ቅድሚ ሕጂ ይነግረኩም ነይረ። ሕጂ እኮ ሓዲገዮ ዘይከውን ኮመንት ስለ ዝበዝሓኒ፣ ሕጂ ከም ድላይኩም ዝረኸቦ ይረኽቦ፣ ዘይረኸቦ ኣይደልዮን፣ ኣይረኽቦን ማለት እዩ። ግን እቲ ኣተሓሳስባ እዩ ዘርእየካ። ኣነስ ይገርመኒ። It's not logic, guys። ብናተይ ኣተሓሳስባ ኣነ ንፅቡቕ ኢለ እንደ ነጊረኩም፣ ወላ ሓደ ስዒርኩም ናትኩም ፀጋ ናተይ ፀጋ ስለ ዝኾነ ዝርድኣኒ። ግን ብዙሕ ሰብ ፎሎዋ ደሊኺ ዶ ገለ ዶ ኔጋቲቭ፣ ኔጋቲቭ፣ ኔጋቲቭ። በቃ ኣብ ክንዲ ፅቡቕ ዝነገርናካስ፣ ዝነገርኩኻስ ክንደይ በደለ፣ ክንደይ፣ እንታይ ዝበሃል ክሲ። ሶ ከምኡ ከዓ እቲ ኣተሓሳስባ ኖ፣ ኖ፣ መንግስቲ ሽዑ ገለ ክብለኒ እዩ ዶ ገለ ዶ። ዋ፣ ኩሉ ግዜ ዲኻ መዋእልክ ዲኺ ካብ መንግስቲ ክትነብሪ? እሞ ኸ እንድሕር ወሲዶሞ፣ whatever፣ ክንደይ ዓመታት ድዮም ቀሊቦምኺ? ንግዚኡ ከዓ ብኡ ንበሪ ክብሉ ክኽእሉ እዮም። It's okay. ሶ ስለዚ ዝኒ እንደ ኣነ፣ I don't know፣ ይገርመኒ እዩ። ከምዚ ግን ኤነርጀቲክሊ ከምዚ ዝብለኩም ዘለኹ፣ እቲ ኣተሓሳስባኻ ከምዚ እንድሕር ኮይኑ፣ ንመጻኢ ኸማን ካብኦም ከም ዘይትወፅእ ትኣምና ኣለኻ። ኡንድ ገንዘብ ከዓ ብቐሊሉ፣ ገንዘብ ንባዕሉ ኤነርጂ እዩ። እቲ ገንዘብ ከም ዘይመፅእ ባዕልኻ ብኮ ትገብረሉ ኣለኻ፣ ባዕልኻ ቦርደር ሊሚት ትገብሮ ኣለኻ፣ ናባኻ ከም ዘይመፅእ። ተረዲእኹምኒ? እንድሕር ከምኡ ኣተሓሳስባ ኣለካ፣ ባዕልኻ ሊሚት ትገብረሉ ኣለኻ። ካብቲአን መንግስቲ ዝህበካ ንላዕልስ ከም ዘይትደሊ ስኒ መልእኽቲ ትሰድድ ኣለኻ፣ ብኤነርጂ ማለት እዩ። ተረዲእኹምኒ? ሶ፣ ኤኒዌይ፣ ደሓን ብዙሕ ነጥብታት እንድየ ኣብዚ ጠርኒፈ ዘለኹ፣ ፈትሽዎ ኢኹም። I hope ክጠቕመኩም። ኣብዚኣ ሓደ ክልተ ዝሓደጉለይ ኮመንት፣ ክሳብ ሕጂ ምሳይ እንድሕር ኣለኹም፣ ክነግረኩም ይደሊ። ናይ ቪክቲም ማይንድሴት ምዃኑ የርእየካ። ኦኬ፣ ኣብዚኣ፣ ያ፣ ኣብዚኣ ከንብበልኩም እየ ሓንሳብ። ዝኾነ ነገር ሳምታይምስ ቪድዮ ክንሰርሕ ከለናስ ኣብዚ ቲክቶክ ብሕልፊ፣ ኣብዚ ዩቲዩብ እኳ ደሓን ኢኹም፣ ብዙሓት ኣይርእይዎን እዮም። ኣብ ቲክቶክ ግን እንድዒ ኣብኡ ከዓ ብብዝሒ ሰብ ስለ ዝሪኦ ዝኾነ ቪድዮ ዝሰቕሎ፣ ሸቐጥ ድዩ ኢሎም ይሓቱኻ። እስኻ ንሓበሬታ ኢልካ ዘምጻኻሎም። I don't know why. ሶ እዚ ኸማን ቪክቲም ማይንድሴት እዩ። ከምዚ ከታልል፣ ኔጋቲቭ ማይንድሴት፣ ተታልልና ዲኺ ዘለኺ? ፈርስት ኦፍ ኦል፣ ሸቐጥ እንድሕር ጌርካ ኸዓ ሓጢኣት ኣይኮነን። እስኻ መዓልታዊ ሸቐጥ ኢኻ ትገብር። እስኻ ናብ ስራሕ ክትከይድ ከለኻ ግዜ ናትካ ትሽቅጦ ኣለኻ ነቲ ትካል ማለት እዩ። ከምኡ ኸዓ ኤቭሪዴይ ሸቐጥ እዩ፣ ኩሉ ሸቐጥ እዩ ክንፈልጦ ዘለና። እዚ ኸዓ ኣተሓሳስባ ሊሚትድ ኤንድ ቪክቲም ማይንድሴት እዩ። ብሩኽ ሓወይ ወይ ሓፍተይ፣ ጓል ድያ ወዲ፣ I don't know፣ ብዘይ ሽም ከኣ እዮም መብዛሕትኦም ከምዚ ዝጽሕፉ ዘይከውን። ቀደም ብሎክ ይገብሮም ነይረ፣ ሕጂ ግን ደሓን ድላዮም ይፅሓፉ። ኣልሜኖ ከማነት ክስታይ፣ ናይ ብሓቂ ድዩ እዚ ትብልዮ ዘለኺ ወይ ሸቐጥ እዩ መሊሶም፣ ወይ ድማ መስሓቢ ሰብ ደሊኺ ከዓ ይብሉኻ። ዋይ ስለምንታይ ኔጋቲቭ ትሓስቡ? ከምዚ ነቲ ሰብ ስኒ ከምዚ ተታልልዮ ኣለኺ። ካልእ ከዓኒ እዚ ስኒ ሰሚዕ ኣይሰማዕኽዎን፣ ኣብኡ እየ ዘለኹ ግን ኣይሰማዕኽዎን፣ whatever። ሶ፣ ስለዚ እቲ ኩሉ ሰብ ዘምፃልኩም ብኔጋቲቭ ኣይትውሰድዎ። ሸቐጥ ከዓ ኩላትካ ክትገብር ትኽእል ኢኻ፣ እንድሕር ዓቕምን ድሌትን ኣለካ፣ እቲ ናትካ ዓቕሚ ናትካ ክትሽቅጦ ትኽእል ኢኻ፣ whatever። ብዝኾነ ሸቐጥ ክትገብር ትኽእል ኢኻ ኣብዚ እዋን እዚ። ሶ ንኻልእ ሰብ ከዓ ቀልጢፍካ ጃጅ ኣይትግበር፣ and ስቕ ኢልካ ከዓ ኔጋቲቭ ኣይትፅሓፍ። ሶ ንነብስኻ ኢኻ ትጎድእ ዘለኻ። ሱቕ ምባል ይሕሸኒ። ባዕልኹም ንስኻትኩም መልሱሎም፣ ከምኡ ኮመንት እንድሕር ርኢኹም። ኣነ ግን ሓቂ ሓይሽ ርብሪበ እየ። ቀደም ይፅሕፈሎም ነይረ፣ ከረድኦም ገለ ይፍትን ነይረ። ግን ደሓን ባዕሉ ህይወት ከረድኦም እዩ። ሱቕ ምባል መሪፅ ማለት እዩ። ድማ by the way ኩሉ ብነፃ እዩ። ኣይ ናይ ሸቐጥ ከጌርካ፣ ኣይ ናይ ከፊልካ፣ እንታይ ክፈል ተባሂልካ። By the way exactly ኣብ ምኽፋል እንድሕር በፂሕና፣ እዚ ቻነል እዚ ኩላትኩም ክትድግፍዎ ትኽእሉ ኢኹም። ብሼር ኢልኩም ድዩ ጠቃሚ እንድሕር ሓሲብኩሞ፣ እቲ ኩሉ ሓበሬታታት ዘምፅኦ ዘለኹ ግዜ ናተይ፣ ብናተይ ግዜ፣ ብናትካ ግዜ ኣይኮንኩን ዝገብሮ ዘለኹ። እዚኦም ሸቐጥ ዝብሉ ዘለዉ፣ ወይ ሓቀኛ እንተትኾንስ ኣብዚ ዘይተምፅዮ ኣብ ክንዲ ኣብ ዩቲዩብ። ከምኡ ከዓ ሓደ ፅሒፍለይ፣ ውይ ብጣዕሚ ይገርመኒ። ስለምንታይ ትውንነኒ ኣለኻ? ኣብ ድላዮ ይግበሮ። ከማን ሬጅስተርድ፣ whatever፣ እንታይ ዝበሃል፣ ሜምበርሺፕ ዘለዎ ኣሎ። ብሕጂ ካልእ ቪድዮታት ክሰርሕ እየ። ውሱን ማለት ንውሑዳት ሰባት ዘድልዮም ዝብሎ ኣነ ማለት እዩ። ዝሕተት ግን ኣነ ኣሎ ገና ትሓቱኒ እንዲኹም፣ እዚኣ ቪድዮ ምፅልና፣ እዚኣ ቪድዮ ቀደም ንሓደ ሰብ ኢለ ከማን ሓንቲ ቪድዮ ይሰርሕ ነይረ። ሕጂ ግን ንኩላትና ኣብ ኩሉ ዘለና ዝጠቕመና ክሰርሕ ይፍትን ኣለኹ። እዚ ናይ ጀርመን ክቕንሶ እየ፣ ክቕንሶ እየ እንዳበልኩ ገና ይሰርሓልኩም ኣለኹ። ግን ሼር ኣይትብልዎን ኢኹም። ስለዚ እንድሕር ከምኡ ዝያዳ ሓበሬታ ደሊኹም ናትኩም ሓላፍነት እዩ። ናተይ ሓላፍነት ጥራይ ኣይኮነን። ግዜ ናተይ የጥፍኣሉ ኣለኹ። ሓበሬታ ነቲ ሕብረተሰብ እንድሕር ኣርቢሕኩም፣ እንታይ ዝበሃል፣ ረቢሕኩምሉ ወይ እንድሕር ጠቒሙኩም፣ ኣነ ኸማ እንድሕር ረቢሐሉ ሓጢኣት ኣይኮነን። ከምኡ ከዓ ካልእ ሰብ፣ ዝኾነ ሰብ ኣብዚ ገለ ፅቡቕ ዝሰርሕ ዳውን ኣይንግበሮ። እቲ ሰብ ፅቡቕ ዘምፃልና ዘሎ ስቕ ኢልና ብናትና ማይንድሴት፣ ኔጋቲቭ ማይንድሴት ዳውን ክንገብሮ ኣይንፈትን። ክንደይ ሰባት ኣለዉ፣ ናይ ጥዕና ድዩ፣ ናይ ፕሳይኮሎጂ ድዩ፣ ናይ ገለ ድዩ፣ ናይ ፋይናንስ ድዩ፣ ከምፅልኩም ዝፍትኑ፣ ግን ብሰንኪ እዚኦም ከምዚኦም ኔጋቲቭ ማይንድሴት፣ ሊሚትድ ማይንድሴት and ፕሮቫይደር ማይንድሴት ሜንታሊቲ ዘለዎም ሃለውለው ይብሉ፣ ዘይከውን ኮመንት ይሓድጉልካ። መብዛሕቶም ግን እንድሕር ፈቲሽካዮም፣ yeah, they are not happy. So they want to make you also unhappy. ከምዚ ንባዕሎም ሕጉሳት ስለ ዘይኮኑ ንዓኻ ከማን ክዕንቅፉኻ ይደልዩ። ኣብ ክንዲ ንባዕሎም ሕጉሳት ክኾኑ ዝፍትኑ ማለት እዩ። እዚ ንባዕሉ ቶክሲክ ቢሄቪየር ይበሃል። ናይ ቶክሲክ ቢሄቪየር ብሕጂ ከምፃልኩም እየ ዝያዳ። So እዚ ቻነል ክስታይ ክትገብሮ እንድሕር ደሊኻ፣ ክትሕግዞ እንድሕር ደሊኻ፣ ክዓቢ ሓደ ኣርእስቲ ኣርሙለይ፣ ኣርእስቲ ኣርሙለይ ኢለ ክንደይ ሻብ ፅሒፈ፣ ክሳብ ሕጂ ውሑዳት እዮም፣ ሓደ ክልተ ሰባት ሓጊዞምኒ ኣለዉ። ካልኣይቲ ሜምበርሺፕ ኣሎ። ሜምበርሺፕ ዝተፈላለየ ኣለኒ። ኣብዚ ሜምበርሺፕ ሕጂ መጀመርያ ግዜ እየ ከማን ዝነግረኩም ዘለኹ፣ ልዕሊ ወርሒ ገይሩ ኣሎ፣ ግን ሕጂ ይርስዖ ንባዕለይ። ሜምበርሺፕ ኣሎ። ቴንክ ዩ ስቲከር ክትገብሩ ትኽእሉ። ብዝኾነ መገዲ እንድሕር ከምኡ ክትገብሩ ዘይደለኹም ሼር ክትብልዎ ትኽእሉ፣ ኣርእስቲ ክትእርሙ ትኽእሉ። እዚ ስኒ ናይ ኩላትና ብሓንሳብ ንዓብየሉ መድረኽ እዩ። ካብ መጀመርያ ከዓ እዚ ቻነል ናተይ ክጅምሮ ከለኹ ከምኡ ኢለ እየ። ናይ ሽቶየርኤርክሌሩንግ ዶ፣ ናይ መሰልካ ዶ፣ ናይ ገዛኻ ዶ፣ ናይ ገለ ዶ፣ ናይ ክንደይ ኣርእስቲ ከዘይሸፈንኩ፣ ገሊኡ ቪድዮታት ከማን ኣውፅዮ ኣለኹ። ብዙሕ ፈቲነ። So እዚ ከዓ ግዜ ናተይ እዩ። So እቲ ናትካ ሊሚትድ ማይንድሴት ከዓ ንዓይ ጠጠው ዘብለኒ ኣይኮነን። So እስኻ እንድሕር ከምኡ ክትገብር ደሊኻ ከዓ፣ ያ፣ መን ኣሎ? ኣነ ባዕለይ ሼር ክብለልካ እየ። ጀምር፣ ቀፅል። So no problem, you know. So እቲ ውሱን፣ እቲ ኣብ መወዳእታ ዝለዓለት ሜምበርሺፕ ከዓ እንታይ እያ? ኣብኡ ከዓ ናትካ ቪድዮ ንዓኻ ዝበልካዮ እዚኣ ጉዳይ ኣላትኒ እሞ ቪድዮ ስርሕለይ ዝበልካኒ ኣብኡ ከምፅኦ እየ። እሱ ከዓ ውሱናት ሰባት ጥራይ እዮም ዝርእይዎ፣ እቲኦም ኣብቲ ሜምበርሺፕ ዘለዉ። እንድሕር እቲ ቻነል ግን ናይ ብሓቂ ዓብዩ፣ and ንኣብነት እዚኣ ቪድዮ እዚኣስ ንሕና ከማን ንደልያ ኢና ትብሉ ኮይንኩም ከማን፣ እቲ ኣርእስቲ ትርእይዎ እንዲኹም፣ እቲ ካልእ እንድሕር ተራእዩ እሳ ከዓኒ ክፍንዋ ይኽእል ማለት እዩ። ኣብዚ እዋን እዚ ግን እንታይ ኮይኑ ዘሎ፣ ሓደ ቪድዮ ትሰርሕ 1100 ሕቶ ይመጻካ ብውሽጢ። ካብ መጀመርያ ከምኡ እዩ ኣባይ፣ I don't know why። ሓንቲ ንእሽተይ ገለ እንድሕር ሰሪሐ ከዓ፣ ኣትራክት ኢኺ ክትገብርና ደሊኺ፣ ፈሊጥኪ ዲኺ፣ ሸቐጥ ድዩ ገለ ከዓ ክንደይ ወርደድ። So እዚ ከዓ es macht keinen Spaß፣ ያ። ከምኡ ሰሓቦ ጉተቶ ክትበሃል። ስለዚ ብሎክ ኣይገብረኩም፣ ኮመንት ኣይምልሰልኩም፣ ድላይኩም ጸሓፉ። ብውሽጢ ድዩ ብደገ፣ I don't mind። ሕጂ ኣነ ከማን ናተይ ማይንድሴት ክቕይር ይፍትን ኣለኹ። ቅድሚ ሕጂ ውይ ነዚ ዘይመለስክሉ፣ ውይ ዘይገበርክሉ ማራ ይጭነቕ ነይረ። ከምዚ ማራ ክስታይ ይገብር ነይረ። ሕጂ ግን ዋ ድላይ ምጽሓፉ፣ እስኻትኩም ዶ ትምልሱለይ ኣለኹም ኢለ ከዓ ሸለል ይብሎ ማለት እዩ። በቃ ሸለል እንዳበልካ እዩ ኩሉ። እቲ ማይንድሴት ናተይ ከማን ኣነ ማራ ይፍትን ኣለኹ ኤቭሪ ደይ ክሰርሕ ኣብቲ ናተይ ማይንድሴት። እዚ ኩሉ ዝበልኩኹም ከዓ ኩሉ ክሳይ ንዓይ ከማን ትምህርቲ እዩ። እዚ ኢታት ምፍላጠይ ከዓ ስለ ዝፈተሽክዎ እዩ። ስለ ብእኡ እቲ ሰብ ስለምንታይ ከምዚ ምሳይ ዝኸውን፣ ኣነ ኸ ስለምንታይ ከምዚ ዝኸውን ዘለኹ ኢለ ንባዕለይ ኣካይዳይ ድዩ ጠባይ ክርድኣኒ ወይ ናይ ካልእ ሰብ ጠባይ ክርድኣኒ ብዛዕባ ከምዚ ኩሉ ግዜ ካብ ቀደመይ ይግደስ እየ። ብሕልፊ እዚ ዝሓለፈ ዓመታት ከዓ ዝያዳ ክግደስ ጀሚረ። ግን ካብ ቀደመይ ፕሳይኮሎጂ ቱደይ ክሳብ ሕጂ ማጋዚን ኣላ፣ ቀደም ይእዝዛ ነይረ። ብጣዕሚ ኢንትረስቲንግ ኣርእስቲ እዩ፣ ኣገዳሲ ኣርእስቲ እዩ። ኩላትኩም ከዓ ክትግደስሉ ተስፋ ይገብር፣ ሼር ክትብልዎ ተስፋ ይገብር። ዓቕሚ ዘለዎ ኣብቲ ሜምበርሺፕ ይኣቱ፣ ዓቕሚ ዘይብሉ ሼር ይብሎ፣ ወይ ድማ ናይ ጽሕፈት ዓቕሚ ዘለካ ከዓ ኣርእስቲ ትእርመለይ። So ድላይካ ክትገብር ትኽእል ኢኻ። ብዝተፈላለየ መገዲ ስፖርት ክትገብሮ ትኽእል ኢኻ። ኣብ ዝመጽእ ከዓ ኩሉ ግዜ እዚኣ ሜምበርሺፕ ከም ዘላ ክነግረኩም ክፍትን እየ። ኣብኡ ከዓ ፍሉይ ኣርእስትታት ከምጽእ ክፍትን እየ። ንውሑዳት ሰባት ዘገድሶም ማለት እዩ። በርከ ከምዚ ቅድሚ ሕጂ ዝገብሮ ዝነበርኩ ንሓሙሽተ ሰባት ኢለ ቪድዮ ክቕንሶ እየ፣ እቲ ናይ ሓፈሻዊ ቪድዮታት ማለት እዩ። ኣለኹም ገሊኹም ብጣዕሚ እቲ ቪድዮታት ናተይ ትፈትውዎ፣ ዝጠቕመኩም፣ ጠቒምና ትብሉኒ። እስኻትኩም ከዓ እንድሕር ዝያዳ ደሊኹም፣ ብጥርሑ ከዓ ትደልይዎ እንድሕር ኮንኩም፣ ከምዚ ሕጂ ዘሎ ክፈልዎ ክትበሃሉ ዘይደለኹም፣ ሼር ክትብልዎ ኣለኩም። ኖ፣ ኖ፣ ንዓና ኣይምልክተናን እዩ፣ ኣይግድሸናን እዩ። ኩሉ ደይ ኣብ ጉግል ንረኽቦ ኢና፣ ከምዚ ሓደ ሓውና ዝበለኒ፣ ኣብ ጉግል ከዓ ትደልይዎ ማለት እዩ። ሕቶ ግን ኣይትሕተቱኒ ከዓ ክብለኩም ይደሊ። So ዊን ዊን ሲትዌሽን ኣብ ኩሉ ክህልው ኣለዎ። በቲ ንሓደ እንዳጨፍጨፍካ ክሰርሓልካ ክትደሊ ከዓ ክትጽበ የብልካን። እዚ ናይ ቪክቲም ማይንድሴት፣ ኔጋቲቭ ማይንድሴት፣ ሊሚትድ ማይንድሴት እዩ ክብለኩም ይደሊ። ሰሰናይቱም ነይርኩም። ባይ። ብሩኽ መዓልቲ ኣሕዋተይ፣ ኣጆኹም።